ከም ናምበር። ኤርትራ ከመይ ትረኣየካ ንዓኻ እስከ ንገረና። ኤርትራ? እስኪ ሓንሳብ ኣነ ክህበኩም ኣርእስቲ። ሕጂ እቲ ቃልሲ ናይ ብሪጌድ ንሓመዱ ኣነ ደላይ ፍትሒ እንድየ፣ ተረዲእኩም? ሕጂ እቲ ጸገም እንታይ እዩ? እዚ ምጽግዕጋዕ ናብ ትግራይ ንሕና ተጋሩ ኢና፣ ባዕሎም ብዙሓት ወፂኦም፣ ሓንሳብ ባዕሎም ብዙሓት ወፂኦም ከምኡ ብሉ ትሪኦም ነርካ። ዳሕራይ ሙዚቃ ናይ ትግራይ ከም ንበዛሕ ኣላዛር ሓወይ ኣሸውናና፣ ኣሸውናና። ወሊዖም በቃ መዓልትን ለይትን በቃ በረኻ ወፂኦም ቢራ ሒዞም ይስዕስዑ። ሕጂ ንሕና ግን፣ ንሕና፣ ኣነ ሕጂ ወዲ መሓመድ ጻዕዳ እየ። ናተይ መበቆሉ ይፈልጦ እየ፣ ትግራዋይ ኣይኮንኩን፣ ካበይ መጻኹን። ሕጂ ኤርትራዊ እየ ኣነ ግን። ሕጂ ኣነ ምስቶም ኤርትራውያን ቃልስ ዝደሊ፣ ከምቶም ኣቦታተይ። ኣይዋ። ቃልሲ ኮና ንጸሊእና፣ ግን ነብስኻ መሲልካ። ስለምንታይ ምስ ተጋሩ ኮይንካ ወላ ሓንቲ ትረኽብና። ተጋሩ ሪኦም ኣለኻ፣ ባሕርና ንደሊ ብሉ ኣለዉ ንቱፓክ። ባሕርና ንደሊ ኢሎሞ። ሕጂ ባሕርና ናትና እዩ ገለ ብሉ ኣለዉ። ሕጂ ኣብዚኣ ስርሑ፣ በቃ ኣብዚኣ ተዛረቡ። እዋን። ዛረብ ኣነ? ኣብርሃም። ሶሪ። እንታይ መስለካ ኣብርሃም? ስለምንታይ ደርፊ ናይ ተጋሩ ትሰምዑ፣ ስለምንታይ ገለ ገለ ትብል ዘለኻ? ስለምንታይ ናይ 50 ሰንት ወይ ከዓ ናይ ቱፓክ ሰሚዕኻ ኢላ ኣይሓተካን እየ ንዓኻ? 50 ሰንት ኢንተርናሽናል ሙዚቃ እዩ፣ ናይ ዓለም ሙሉእ። ዋ፣ ትግርኛ ከዓ ናተይ እኮ ሙዚቃ እዩ እኮ። ኣነ እሞ ኣነ ናይ ትግራይ ሙዚቃ ሰሚዐ። ወይ ትሞ ኣብርሃም፣ ሕጂ ተረደኒ። ግን እዚ ፖለቲካ ይስራሕ ዘሎ፣ ንስኹም ሙዚቃ ናይ ትግራይ ወሊዕኹም፣ ሰማያዊት ባንዴራ ተጠቕሊልኩም ትስዕስዑ። ቪድዮ ሼር ትገብሮ፣ ኣነ ከምኡ ይገብርኒ። ኦኬ፣ ኣወዳእኒ በል ኣብርሃም ዓርከይ። እንታይ መሲልካ፣ እንታይ ይብለካ ኣለኹ ኣነ ክትርደኒ። እንድሕን ሙዚቃ፣ ድሕን ዓለም ለኻዊ ኣድማስ እንተኾይኑ፣ ነቲ ኣድማስ ኣንሕና ዘመናውያን ኢና ንሕና። ኣንሕና ኣድማሳውያን ኢና ንኣምን ከም መንእሰያት። ሕጂ ነቲ ኣድማስ ክንጥቀመሉ ኢና ንደሊ። ስለምንታይ? ብዶብ ወይ ከዓ ብዝኾነ ይኹን እቲ ናትና ባህሊ ክግደብ የብሉን። ካልእ ፖለቲካኻ ድሌትካ ክትገብር። ሕጂ ሲ ኣብርሃም ሲ ክንዲ ብዛዕባ ናይ ኤርትራ ሲ ከመይ ገይሩ ለውጢ ምጻእ ገለገለ ክትዛረብ ሲ ኣይን ክትዛረብ ስከ ኬፍ ይህበካ፣ እርግጸኛ እየ። ብዛዕባ ስለምንታይ ንስኹም ትግራይ ትብሉ፣ ስለምንታይ ንስኹም ብዛዕባ ትግራይ ትሓስቡ ገለ ንሱ ክዛረብ። ንስኻ እንዶ ሰዓርና እንዶ ንዓ ብዛዕባ ኤርትራ ተዛሪብካ ሲ ከምዚ ከምዚ ንግበር ንበል። ደሓር ከ እሱ ይገብር። ኣነ እንታይ ይደሊ ዘለኹ ክቡር ሓው፣ ነቲኦም ኤርትራውያን ሃገራውያን ኣብቲ ህግደፍ ዘለዉ መንእሰያት፣ ከምኡ ከዓ ኣብቲ ደንበ ፍትሒ ዘለዉ ናብ ሓደ ጣውላ ይከምጾም ዝደሊ። እታ ናተይ ገዛ ንዑ ዝጠቀማ ናተይ ገዛ። ስለምንታይ ኩላትና ኤርትራውያን ስካብ ዝኾንና፣ እታ ሃገር ንዓና ትምልከተና ወይ ተጋጌ። ረዲጋ? ሕጂ ኣነ ስለምንታይ ምስ ተጋሩ ዛረብ? ተጋሩ ከዓ ናቶም መሬቶም ኣለዉ፣ ናቶም ጉዳይ ኢትዮጵያውያን እዮም ንሶም። ሕጂ ምስኦም ኣነ ኢሂን ምሂን፣ ኣብዚ እዋን ምስኦም ኢሂን ምሂን ክበሃል የድልየንን እዩ። ጥቕሚ ይብሉን ንዓይ። ብጀካ ናተይ ጁባ ክመልኦ ተደልየ፣ ፎሎወርስ ክእክብ ተደልየ፣ ሽዑ ምስኦም ኣብዛ ተፍተፍ እብል። ምስኦም ይዘልል ኣብዚ ኮይነ። ተረዲካ? ሕራይ ኣብርሃም ክነግረካ እንዶ። ህግደፍ ተደሚርና ኢና ክብሉ ከለዉ ሲ፣ እቶም ተቃወምቲ ዶ ኣይኮኑን ንሰላማዊ ሰልፊ ወፂኦም ባሕሪ ናትና እዩ ገለ ዝብሉ ነይሮም። ሽዑ ግን ፋክ ዩ እናበልኩም ትኸዱ ነይርኩም፣ ምስ ኣምሓሩ ክስዕስዑ። ሰላማዊ ሰልፊ ክወፁ ከለዉ ጀርመን። ካብ ኣምሓሩ ዝገድድ ሰብ የለን። ኣምሓሩ ንዓና ዝገበሩና፣ ኣብ ልዕለና ዝፈፀምዎ ተግባራት ረሲዕና ኣይትሓስብ። ህግደፍ ሲ ተደሚርና ኢና፣ ሓደ ህዝቢ ኢና፣ ኢሳያስ ዓሰብ ናትካ እዩ ክብሎ ከሎ ተጣቕዑ ነይርኩም። እቶም ተቃወምቲ ኸኣ ሰላማዊ ሰልፊ ይወፁ ነይሮም፣ ባሕሪ ናትና እዩ። ኣብ ፍራንክፈርት ወፂኦም ነይሮም ሰላማዊ ሰልፊ ሽዑ። እቶም ህግደፍ ግን ፋክ ዩ ዓጋመ እንዳበልኩም ይኣትዉ ነይሮም። እዚ ኸ እንታይ እዩ? ጌጋ። እቶም ህግደፍ እንድዒ ኣብኡ ከማ ኢትዮጵያውያን ኣለዉ፣ ምናልባሽ ኣብኡ ኣምሓሩ ኣለዉ ኣብኡ፣ ኣነ ይፈልጥን እየ ካበይ መፂኦም እዞም ሰባት። ኣብርሂሞ፣ እንታይ ንግበር መሲልካ? እዚ በቃ ንዓና በቃ ዘትከኸና እዩ። ተረዲኻና? ማራ ከምዚ ግዜና ዝበልዐና ዘሎ እዩ። ሓሳብ ከም ዘለካ ምሾ፣ ሓሳብ ክብለካ ከለኹስ ከምዚ ሓሳብ ኣምፂኻ ሲ፣ በቃ ኤርትራ ሲ ከምዚ ጌርና ንለውጢ ነምፅእ ወይ በቃ ኤርትራ ከምዚ ክትኮነልና ኢና ንደሊ ኢልናስ ንዘራረብ። እዚ መንእሰይ ኣብዚ ዘሎ ደጋፊ ህግደፍ ወይ ከዓ እንገለገለ ዝብል ዘሎ እዚ መንእሰይ ጀብጀብ ሽኩር ቆልዓ በቃ የእምነና ንዓና። ስለምንታይ እምነት ስንብለኹም ገለገለ ምሽ ኢሉ ክዋራ ዘይልና ፀኒሑ ይእምነና እስከ ንዓና። ሓሳብ ኣለካ ድዩ? ኣምፅእ እስከ ይእምነና እስከ ኤርትራ ብከምዚ ምኽንያት ኣነ ዝድግፎ ነዚ ስርዓት እስከ በለና ንስኻ። ብሩር ናይ ሄርዲ ሃገር ትብል ዘለኻ። ያ ክብረት፣ እዚ ክንደይ ግዜ ተዛሪበሉ ኣነ። ኣብ ዝኾነ ክንደይ ሰብ መፅእ ንምንታይ ትድግፍ ኣለኻ? ንምንታይ ትድግፍ ኣለኻ? ዝኾነ ሰብ ክድግፍ መሰሉ እዩ። ሓቀይ ሳሕላ። ና፣ ና፣ ላ፣ ኣብ ህግደፍ ከምኡ ዝበሃል ነገር የለን። ከመይ? ሕጂ ኣነ ኣብ ለይቲ ክኣምንሲ ኣይክእልን ማለት ድዩ? ኖ፣ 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 ኣይተረዳእኻን። ንሕና ኣብ ኤርትራ ከምዚ ተቃዋማይ ዝበሃል ነገር የለን። ደጋፋይ ከዓ ክህሉ ኣይክእልን። ተረዲኻኒ ሓቢቢ? ስለምንታይ እንተልካኒ፣ ኣብ ኤርትራ ጨኳን እምበር ከምዚ ንተቃወምቲ ወይ ነቶም ሕጂ ኣንሕና ተቃወምቲ ይኮና፣ ተቃለስቲ ኢና ንሕና። እዚ ክርዳእካ ዘለዎ። ስለምንታይ ተቃለስቲ እንተልካ እንተሓቲትካኒ፣ ንኣብነት ተቃዋማይ በቃ ኣብታ ሃገርሲ ብከምዚ ክልወጠለይ ኣለዎ ገለ ኢሉስ ድምፁ ተሰሚዑ እዩ እዚ ተቃዋማይ ክትበሃል ትኽእል። ኣንሕና ግን ንተቃውሞስ ኣይበጻሕናዮን፣ ተቃለስቲ ኢና ንሕና። ስለምንታይ ናይ ተቃውሞ መድረክ ክንበጽሖ እሞ እዚ ኣበይ ኮንካ ትቃለስ? ሕጂ ኣበይ ኮንካ ትቃለስ? ትድግፎስ መሰል ዝበሃል የብልካን ህግደፍ። ኣበይ ኮንካ ትቃለስ? ኣበይ ኮንካ ትቃለስ? ኣብዚ ስኮፓ ሒዝካ? በርገርካ ንበልዓኻ? ካባኻ ዝዓቢ ህግደፍ ኣሎ ድዩ? ንዓኻ ከም ተመንጨፍጭፈ ዘየጥፈእካ? እዋ። እዋ። እሞ ትቃለስ ተኾንካ ከፍቱ ኤርትራ ወሪድካ ተረዲኻ ኣለኻ? ብራቮ። ኣብታ መሬትካ ወሪድካ ብሮትካ ሒዝካ ድኻ፣ ማይካ ሒዝካ ድኻ፣ እንጀራኻ ሒዝካ ድኻ፣ ኣብታ መሬትካ ከድካ ኣብኣ። ኣብዚኣ ሲ ሓንቲ ስኮፓኻን፣ ሓንቲ ባንዴራ ሒዝካን፣ ሓንቲ እምኒ ሒዝካ፣ እዚ እንታይ ቃልሲ ድያ እዚኣ? ንስኻስ ኣበይ ኮይነ ከም ዝቃለስ ሲ? ዓዲ ህግደፍ ከማን ኣዴና እያ፣ ተረዲእኩም? ኣብዚ ስደት ዘላ ዓዲ ህግደፍ። ንስኻስ ኣበይ ኮይነ ከም ዝቃለስ ሲ? ኣቦታትና እዮም ሶም ከማን። ንስኻ ጸላኢ ሲ ንዓይ ሲ ኣበይ ኮይነ ከም ዝቃለስ ትነግረኒ ኣለኻ ማለት እኮ እዩ። እዚ ክነግረካ ሎጂክ ሲ በቃ ዘይንቡር እዩ። ሓቁ ንሱ ግን ብለካ ዘሎ ኣነ ኣበይ ኮይነ ከም ዝቃለስ ሲ፣ እቲ ደጋፊ ህግደፍ ንዓይ ኣይመርጸልኝ። ድሕን ተቃዋማይ፣ ድሕን ከማይ ተቃላሳይ ተኮይኑ ከማርፀኒ ይኽእል እዩ ወይ ከዓ ከምዚ ይሓይሽ ክብለኒ ይኽእል እዩ። ደጋፊ ህግደፍ ግን ኣበይ ኮይነ ከም ዝቃለስ፣ በየን ከም ዘጥቅዕ፣ እንታይ ከም ዝገብር እሞ እዚ ኣብ ዜሮ በቃ ቃልሲ የለን ኣይፈልጥን ኣነ፣ ኣብ ዜሮ በቃ ቃልሲ፣ ኣብ ዜሮ በቃ ቃልሲ ይፈልጥኒ። ኣነ ከዓ ንብለካ ኣለኹ። ኣብ ዜሮ በቃ ቃልሲ ይፈልጥኒ ኣነ። ክነግረካ፣ ወልደ ኣብ ወልደ ማርያም ንብለካ ኣለኹ። ቃልስስ ካብ ግብፂ ይበጊስዎ። ሓደ መሰረት ይነግረካ ኣለኹ ኣነ። እዞም ኩሎም ወዲ ደንበዛን፣ ሕጂ እኳ እቲ ሽግር እንታይ ድዩ፣ ሶሪ መንጎ ኣትየኩም እምበር፣ በዓል ዝሓውና ንእሽተይ እዮም ስለ ዝኾነ እምበር ኣይፈልጥዎን እዮም። እዞም ኩሎም ኣብቲ ስርዓት ዘለዉ ካብ በዓል መንኪ ጀሚርካስ ካብ መሬት ካብ ዝኸይዶም ከም ተቃለሱ እውን ኣይፈልጡን እዮም። ተረዲኻ ኣለኻ? እቲ ሽግር ሲ እሱ እዩ። ኣበይ ኮይንካ ከዓ ትብሎ ዘለኻ፣ ዋላ ኣብ ጠፈር ይኹን ቃልሲ ሰውራ፣ ንሕና ሰውራ ኢና ንምስርት ዘለና። እወ። እሞ ነዴኻ ንሃረንካ፣ እሞ ንወድኻ ንሃረንካ? ኣንታ ግደፎ፣ እዚ ናይ ሻዕብያ ክሳይ ግደፎ። ኣቦኻን ኣዴናን እንደይኮኑ ሲ ነቲ ሃገር ተሰኪሞማ ድመፁ ከማን ይቕጥቅጦም ኣሎ። ውሻ ኣቦኻን ኣዴኻን ትብላ ኣለኻ እስኻ። ነታ እስኻ ሃገር ትብላ ዘለኻ፣ ትምካሕላ ዘለኻ ሲ፣ እዞም ኩሎም ኣብ ጉድጓድ ኣትዮም ዘለዉ ኣብ መንኮቦም ተሰኪሞማ እዮም መፂኦም። ተረዲኻ ኣለኻ? ሕጂ ነዚኦም ኣብ መንኮቦም ተሰኪሞማ ዝመፁ ከም ከልቢ ኣብ ጉድጓድ ኣሲርዎም፣ ኣብ ጉድጓድ ቀቢርዎም እንዳኸደ ዘይተዛረብካ ሲ፣ ብዛዕባ ኣዴኻ ኣብዚ ምሳይ ተሰዲዳ ተጓሒፋ ዘላ ሰበይቲ ወይ ከዓ ኣቦ ክትዛረብ ቅቡል ኣይኮነን። እስኻ እኮ ንስደተኛ ትሃርም ዘለኻ፣ ንኸማኻ ስደተኛ ኢኻ መፂ ኣብዚ ትሃርም ዘለኻ። ነዚኻ ኸዓ ይቃለሰሉ ኣለኻ ትብለን ዘለኻ። ነዚኻ ንሃረንካ፣ ንሓፍትኻ ንሃረንካ፣ ነዚ ይቃለሰሉ ትብለን ዘለኻ ማለት እዩ። ፅናሕ፣ ፅናሕ ክረደእካ። እስኪ ሓደ ብሓደ ብግዜ ክዛረበኩም እዩ። ሕጂ ናብ ሓኪም ቢሮው። እዎ፣ ሕጂ ድሓር በታ ጉባኤ ናይ ዕለት 20 ቁሩብ ኣዛረበና። ንቅልቅል ሓስብ ኣለና። ቁሩብ እታ ሽም ሬክላም ግበር። ኦኬ። ኣቤንቲ። ኦኬ፣ ኣብታ ወዳ ወላ ሓንቲ። እታ ናይ ኮለን እንታይ እታ ነገር ኣብ ኣኽማን ብዙሕ ሓለውለው ይበሃል ኣሎ። ኣብ ብዙሕ ገዛውቲ ይዝረብ ኣሎ። እንታይ እቲ ነገር ከመይ ጌርኩም ኣብ ክልተ ተማኢልኩም? እቲ ሓደ እቲ ሓደ ይጸልኦ ድዩ? እንታይ እቲ ነገር ንዓና ርዳእና የለን። ኣይንጸላእን፣ ኣይንጸላእን ኢና። ንሕና ሓደ ኢና፣ ኦኬ። ንጸላእ ኢና፣ ሓደ ኢና። ተዛረብ ብሓፈሻ ባዕልኻ በቃ። ኦኬ፣ ናይ ኣይንጻረፍ፣ ኣብ ሮማ ዓርከይ፣ እዚ ኖርማል፣ ከም ኖርማል ሕኪ ኢና ንሕኪ ዘለና እኮ። ከምዚ እንታይ በሃል ጭቕጭቅ ገለ ኣይኮነን። ኣሕዋት ኩልና ኤርትራውያን ኢና። ኦኬ፣ ንሕና እዚ ኣብ ጀርመን ኣጓኒፉ ዘሎ ሽግራት እዩ። ሽግራት ከዓ ንሓፂን ካራ ወይ ከዓ ካራ ንካራ ተሃሪሙ ይበልሕ ማለት እዩ። እዚ ንቃልስና መብልሒ ምዃኑ ኩሉ ሰብ ክኣምን ክኽእል ኣለዎ። ህግደፍ ነዚ ቦታ ክኣቱ ኢሉ እንድሕር ሓስብ ሃልዩ፣ ሳምር መፅእ ስለ ዘሎ፣ ኣብ ተግባር ክንርእየኩም ኢና ማለት እዩ። ኣብ ቃልሲ ከምኡ ዝበሃል የለን። ቃልሲ ከዓ እንዳተጋጨኻ፣ እንዳተሰሓሓብካ ገለ ኢኻ ትኸይድ ማለት እዩ። እዚ ንቡር እዩ። ዋላ ሓንቲ ዋላ ኩላትና ታፕ ታፕ ኮመንትስ ክዓጽው። ዋላ እንድሕሪት ተመሊስና ናይ ታሪክ ናይ ኤርትራ እሱ እዩ ማለት እዩ። ክንደይ ሰውራታት ነይረን፣ እንዳተነቓቐፋ፣ እንዳተበላ፣ እንዳተበልዓ ገለ ከይደን ማለት እዩ። ተረዲኻ ኣለኻ? ቃልሲ ግን ከይዱ ማለት እዩ። ሕጂ እዚ ከዓ ሳምር፣ ባይዘወይ ኣብ ጀርመን ሳምር የራኽበና። ዝኾነ ነገር እንድሕር ክግበር ኮይኑ ሽዑ ተፈላሊና ዲና ብሓደ ዲና ዘለና ሽዑ ሓቢርኩም ክትርእዩ ኢኹም ማለት ኢኹም። ሶ እዚ ሓውና ግን እዚ መንእሰይ ክብል ዝጸንሐ ሲ ነዴኻ ነቦኻ ገለ ክብል ጸኒሑ። ኣነ ዝገርመኒ እቲ ታሪክ ዘይምፍላጥ ማለት እኮ። ኣብ ጀብሃን ህዝባዊ ግንባር ሲ ይሕዋት እዮም። ዋላ ውጩ ምስ ምዕባይ ሓዉ ኣብ ኩናት ተሳቲፉ ምስ ሓዉ ከም ተሰውአ ኣብ ሓደ ኩናት ኣይፈልጡን እዮም ዋላ ሓንቲ። እዚ ኣብ ዝኾነ መፅሓፍ ክትረኽቦ ትኽእል ኢኻ። ምዕባይ ሓዉ ማለት እዩ። ሕጂ ህዝባዊ ግንባርን ጀብሃን ይሕዋት እየን ተቓሊሶም ግን። ሕጂ እዚ ንሓውኻ ንገለ ዝበሃል የለን። ቃልሲ ሓዊ የለ፣ ወዲ ሓወቦ የለ፣ ሓፍቲ የለ፣ ኣደ የለ። ከምኡ ዝበሃል ኣይሰርሕን እዩ። ኣደይ እንድሕር ትቐትለኒ ሃልያ፣ ሓወይ እንድሕር ትቐትለኒ ሃልዩ፣ ኣነ ስቕ ኢለ ኣደይ እያ ኢለ ስቕ ኢለ ኣይርእን እየ። ኣነ ርግፀኛ ኣዴኻ ከምዚኣ ገመድ እንዳእተወልካ ከላ፣ ስቕ ኢልካ ገመድ ከም ዘይተእትወላ ክሳድካ እዚኣ ርግፀኛ እያ። ሕጂ እስኻ ኸ ንሕና እንዳሞትና ከለና ንሓውኻ ትብለኒ፣ እንድሕር ነቲ ቀታልየይ፣ ነቲ ሓራድየይ፣ ነቲ ዘማትየይ እንድሕር ትድግፎ ሃሊኻ፣ ሓወይ ይኹን ኣቦይ ይኹን ዋላ ሓንቲ ንዓይ ዋላ ሓንቲ ኣይንታየኝ። ኣቦይ ይብለካ ኣለኹ። በቃ ኣደይ ግደፎሞ፣ ኣቦይ ኣቦይ እዩ። ኣደሲ እንድሕር ነቲ ዝቐትለኒ ዘሎ እንድሕር ደጋፊቱ ኮይና ኣነ ምስኣ ዋላ ሓንቲ ርክብ የብለይ። ዋላ ሓንቲ፣ ዋላ ሓንቲ ይብለካ ኣለኹ። እዚ ናተይ ንስኻ ካልእ ክህልወካ ይኽእል እዩ ማለት እዩ። ኣደይ ግን ነቲ ቀታልየይ ዳሞትኩ ሞት እንድሕር ትብለኒ ኮይና ኣደ ዳሞትካ ሞት ኣይትብለካ። ንኸይትመውት እያ ክትቃለስ ዘለዋ ደኣ እምበር ዳሞትካ ክሳይ ኣይኮነን። ሕጂ እዚ ከምኡ ዝበሃል ብመሰረቱ እዩ ጌጋ። እዚ ኸዓ ቃልሲ እዩ። ቃልሲ ኸዓ ስጋብ መጨረሻ ክንኮኖ ኢና ማለት እዩ። ግን እዚ ኣብ እንታይ ዝበሃል ዘረባ ኣሎ? ኣበይ ኮንካ ኢኻ? ኣበይ ኮንካ ኢኻ ንስኻ ነቲ ስርዓት ትድግፎ ኣለኻ? ኣብ ሳሕል ዲኻ ዘለኻ? ኣብ ቋረራ ኣለኻ? ምሳና እኮ ኢኻ ኣለኻ ኣብ ስደት ተሰንዲኻ። ንሕና ንዓድና ክንምለስ ኢና ንቃለስ ዘለና። ንስኻ ግን ኣብ ስደት ምሳይ ጥፍኡ፣ ምሳይ ሙቱ ገለ ኢኻ ትብል ዘለኻ። ኣይንመውትና ንብለካ ኣለና። ዓዲ ኣለና፣ ርስቲ ኣለና፣ ደቀባት ኢና። ዋጋ ከፊልዋ ዝመፀ ሃገር ኣላ። ኣብቲ ዓድኻ ሲ ከማይ ጌርካ ዘይተብል? ኣታ ንስኻ ኣብ ዓድኻ ኮንካ ዘይትድግፍ፣ ኣብ ዓድኻ ኮንካ ዘይትድግፍ ንስኻ። ብረት ዘይተብል ኣብ ዓድኻ ኮንካ። ኣብርሃም። ኣብ ዓደይ ኮይነ ህግደፍ፣ ኣብዚኣ ኮይነ ህግደፍ። ሓንሳ ግደፎ ክውድእ። ግዜኡ ክሓልፍ ኣለዎ። ሽዑ ክበኩም እባ ሓደ፣ ኩሉ ሓደ ሃገራዊ፣ ሓደ ካብቶም ተቃወምቲ። እወ፣ ንቀያየር ኢና። እወ፣ ኦኬ። እዚ ሕጂ፣ እዚ ኣበይ ኮንካ ገለ ዝበሃል ብመሰረቱ ጌጋ እዩ። እስኻ ኣብ ሳሕል ወይ ከዓ ኣብ ናቕፋ ኮንካ ኮንካ ንዓይ ኣብዚ ደጊፍካ ንዓይ ትከራኸረኒ ዘለኻ፣ ምሳይ ኣብ ስደት ኮንካ ኢኻ። ኣነ ከዓ ምሳኻ እየ ዝቃለስ። ገረብ ከዓ ብላዕሊ ትቆርፆን ኢኻ። ብላዕሊ ቆሪፅካዮ ይጭብጭብ እዩ። ብሱሩ ኢኻ ትኸዶ። እስኻ ከዓ ሱር ኢኻ፣ ክንምንጥሰካ ኢና። እዚ ፈቲኻ ፅሊእኻ። ካልእ ዝበሃል የለን። ኣብዚኣ ተጋጊኻ፣ ጨንፈር እዩ እሱ። እቲ ሱር ኣብ ኤርትራ እዩ ዘሎ። ኖ፣ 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 ኖ። ሱር ኣብ ስልጣን እዩ፣ ኣብ ዓዲ ሓለዎ ዘሎ። ኣብርሃም፣ ኣይትኽለፎ፣ ኣወዳይ ሓሳብ። ሕራይ፣ ኦኬ፣ ኦኬ፣ ቀጽል፣ ኦኬ። ሕጂ እዚ ኣበይ ኮንካ ገለ ዝበሃል፣ ንሕና እስኻ ብዛዕባ ናይ ቃልሲ፣ ብዛዕባ ናይ ሃገር ገለ ክትምህረኒ ትኽእል ኢኻ፣ ባይዛዊ ንዓይ ብፍላይ። ኣነ ኦሞረድዮ መዓኮረይ ስጋ ሕጂ ዘይሓወየ፣ ጋስትራይቲስ ስጋ ሕጂ ዘይሓወየ፣ 13 ዓመት ተቃሊሰ ዝመጻእኩ፣ ንስኻ ንዓይ ብዛዕባ ሃገርን ሃገራውነትን ወይ ከዓ ብዛዕባ ምድጋፍን ዘይምድጋፍን ክትነግረኒ ትኽእል ኢኻ። ብመሰረቱ የብለካ ኣለኹ። ግን እቲ ሻዕብያ ከምኡ ኢሉ፣ ካብ ዝተጋደለ ዘውደልደለ ዝበሃል ነቦሃትና ከማን ዘይነሓፎም ንዓና ክንሕፈና ኢልና ኣይንፅበን ኢና። ብኸምኡ ኢና ከዓ ዘይንሕፈኩም፣ ኣብዚ ዝኽድናዮ ብሓፂን ገለ ንኽትኩተኩም ማለት እዩ። እሶ ሕጂ ኣበይ ኮንካ ዝበሃል የለን። ኣብ ሳሕል እንድሕር ሃሊኻ ኣብ ሳሕል ኣለኹ በለና። ንሕና ከዓ ንሳሕል ክንወርድ ማለት እዩ። Thank you። ሕጂ ሓደ ካብቶም ህግደፍ ኣነ ሽውያ ክልተ ደቂ ክዛረብ እሞ ጽና ሰምፀ ኢና። ቪድዮ ግን ክፈተልና ብሮ። ኦኬ፣ ኦኬ፣ ከፊትካ ነርካ ዓንተ ወይ ኦልሬዲ? እወ፣ ከፊት እየ፣ ጸልማት ስለኾነ ካልእ ይኮንኩ። ጽና ከፍተ ሽግር ይብሉ። እወ፣ ደሓን። ሮ ኣለኹ ድዩ? ሰላም ድዩ? ከመይ መሲኹም ኣሕዋት? ደሓን፣ እግዚኣብሔር ይመስገን። ተሌ ገለ መለ ኩላኹም። ባይዘወይ እንታይ ድዩ? ናሄር ሓውና ክዛረቦ ጸኒሕስ ዋላ ብዕድመ ገለ መለስ ንእሽተይ ገለ እዩ። ነዚ ነቲ ላዕሊ ዘሎ ሓውና ሲ ምስ ስድራኻ ኣለኻ፣ ንስኻ እስከ ደይሉስ ክስሕቆ ጸኒሑ። ናሄር ካብ በይንኻ ኣለኻ ኣብ ስደት ተጓሒፍካ። ምስ ስድራኻ ንክትህሉ ኢልካ ክንዲ ሙዚቃ ኣጥፍኡ፣ ሙዚቃ ኣጥፍኡ። ቀጽል። ናሄር ሓውና ሲ ንእሽተይ እንዲያ ድሓን ጸገም የብሉን። ወዲ ሰሌ ኣትሪሩ ክዛረበካ ጸኒሑ። ሕጂ ኣክንዲ ምስ ስድራኻ ክትነብር፣ ምስ ወላዲትካ ክትነብር ኣክንዲ ትጽዕር ሲ፣ ንስኻ ምስ ኣዴኻ ኣለኻ ኢልካ ነቲ ክትወራጀሉ ጸኒሑ። እቲ ዕድለኛ እዩ። ምስ ኣዲኡ ኣሎ። ኣብዛ ዓለም ሲ ሙሉእ ዕድመ እዩ እኮ ክነብር። ሓጺር ዕድመ ናይ ወዲ ሰብ። እዛ ሓጺር ግን ንሳ ስኢንካያ ኣለኻ። እዛ ኣብ ጸባብ ገዛ ተጓሒፍካ ኣለኻ። ስድራ የብልካ፣ ዓላ የብልካ፣ ገለ የብልካ። እታ ኣዲኻ ኸዓ ከምኡ። በቲ ተጓሒፋ ኣላ፣ ጋባ ትበልዕ ኣላ በይና። ሕጂ እዚ እቲ ሽግር። እዚ ፖለቲካ ገለ መለ ኣፍልጦ ዘይኮነ፣ እቲ ናትካ ዘለኻዮን መነባብሮ ዝተዛረበሉ። እንታይ ክትሸካ፣ ሃገርካ እኮ ዝምጥለካ ሰብ የለን። እዚ እኮ ሓሶት ኣይኮነን። ተጸፊዕኻ፣ ተኸርቲትካ፣ ገለ መጺኻ ሲ፣ ኣብዚ መጺኻ ስርዓት ኢልካ ክትድግፍ ከለኻ ውርደት እዩ። እተን ደቂ ኣንስትዮ ከይትሓልልወን እዮም። ዝተፈላለየ ሓንቲ ዘርጊሖም ኣለዉ። ተዓሚጻስ ኣብ ሊብያስ ጠኒሳ ኣላ። ኣይተደንግጸካን ንሳ? ካብ ዘይትፈልጦ? ወዲ መጉደፎ፣ እተን ደቂ ኣንስትዮ ስሕለ። ኣብ ሪማ ንብዙሕ ይዛረብኒ፣ thank you። ሰሰናይ ኣሕዋት። ክቡር ሓውና፣ ብሉጽን ጽፉፍን ዘረባ። ኦኬ። ሰለስተ ደቂቕ ንገብር ኢና፣ በዚሕና ስለ ዘለና። ኦኬ፣ ናባኻ እያ። ኦኬ፣ thank you ኣብሪሽ። ወዲ ሰሌ፣ መጀመርያ ወዲ መን ይብል ኣሎ? ነዚ ቆልዓ ክትምስል ጽናሕ፣ ብራዘር እዩ፣ ራስታ። ንበዛሕ። ወዲ በዛን ድያ? ወዲ ደንበ በዛን። ጽቡቅ ጌርኩም ኣንብብዋ ኢኹም። ደንበዛን እዩ። እዋ። መጀመርያ ንዓኻ ጭፍጭፈካ ክትብሎ ጸኒሕካ። ጀስት ኣብ ነብስኻ ኣትየ ቅድም ኣባኻ ቅድም ክዛረብ ከም ዝኾነ ነገር ከም ምውራድ ገለ ኣይትሕሰቦ ኢኻ። እስኻ መጀመርያ ተረዲኻ ንእሽተይ ሓውኻ እዩ፣ ንዑ ተኸባኸቦ፣ ንዑ ሕለየሉ መጀመርያ። ንዓኻ መሲልካ ኣብ ሃገርካ ተረዲኻን ከም ኤርትራዊ መሲልካ ንዑ ኣፍቂርካ ቅድም ንዑ ክሰቦ። እዚኣ ክምሰልካ ደልየ ናትካ። ሶሪ። ኣብ ናይ ወዲ ሰሌ ዓርከይ ከኣ፣ ወዲ ሰሌ ዓርከይ። ንሕና ኣሕዋት ኢና፣ ኣብ ሓንቲ ዓዲ፣ ኣብ ሓንቲ ክስታይ ኢና፣ ኣነ ንስኻ ንፍለይ። ትማሊ ተዛሪብካ ሸር ኢልና ሕቶ ሓቲተካ ነይረ። ቴድሮስ ጻዕዳ ተኣሰረሉ ሰዓት፣ ንዓይ መታዕቢተይ እንኳዕ ኮነ ኢልካ፣ ቪድዮ ኣላ። ኣስምዓኒ ኢልካ ንኸማን ኣስሚዕናካ ከማን። ተረዲኻኒ? እንታይ ኢልካ ነይርካ? ብራዘረይ፣ ከም ወዲ ሰሌ፣ ወዲ ሰሌ ሲ፣ ከም ዓብ ሓወይ እስኻስ ኣነ ካባኻ እንታይ ክመሃር ክእል ኣብዛ ግዜ እዚ? እስኻ መጀመርያ ከም ዓብ ሓወይ ንዓይ መጀመርያ ከፍቅረኒ። ተረዲኻኒ? ንሕና ተረዲኻኒ? ኣነ ከም ደጋፊ ወላ ከም ሃገራውነት ተረዲኻኒ? ኣነ ኣብ ፖለቲካ ኣይኮንኩን ዝነብር። ኣብ ሃገር ተረዲኻኒ? ንሃገር የሕሊፈ ክህብ ስለ ዘይደለኹ እምበር ፖለቲካ ይኣምነሉን እየ ኣነ። ኣነ ፖለቲካ ኣይፈልጥን እየ። ከም ሃገራዊ ስምዒታዊ ኮይነ ጥራይ ክዛረበካ ድኽእል። ጅግና። ወዲ ሰሌ ሓወይ፣ ኣነ ፖለቲካ ኣይፈልጦን እየ። ናይ ሻዕብያ እብለካ ኣለኹ። ከምዚ ኣነ ንስኻ ንኸዶ ዘለና ብህልኽ ኢና ንጓዓዝ ዘለና ምሽ? ንዓይ መጀመርያ ከም ዓወት ንዓይ ኣፍቅረኒ። ኣነ ከም ኤርትራውስ ንዓይ ኣፍቅረኒ። ኣብ ባኔራ ጸገም የብልናን። መለይ ናይ ኣቦታተያ ወላ እዛ ሃገራዊ እዛ ቀያሕ ጸልኣ እንተንድድዋ መቃልስትኻ ንስኻ የንደድካያ ጀስት ከም ነብስኻ ኣይኮንኩን። ከም መቃልስትኻ ደንድድዋ ባንዴራ እያ። ኣነ ንዓንዳ ሰቐልኩ እየ ዓብየ ኩላስ። ኣብ ሰንጀርጆ ኹን ወላ ኣብ ገለ ኹን ብራዘረይ ወዲ ሰሌ ሓወይ እዚኣ ወሓጥዋ። ከም ሓወይ ኣነ ፍቅረከ ተረዲኻኒ? ብፖለቲካ ንሕና ኣብ ካልእ ንሕና ወይ ኣብ ካልእ ነገር ንሕመጽእ ኮይና ግን ኣነ እብለካ ኣለኹ ክሳብ ሕጂ ኤርትራ ኢለ ዝዘመርኩላ ባንዴራ ተልያ እዚኣ እያ። ኣነ ፖለቲካ ወይ ኣብ ባንዴራ ኣብ እምነት የብለይ። መጀመርያ ንዓይ ከም ዓወት ንዓይ ኣፍቅረኒ ወዲ ሰሌ ሓወይ። ኣነ ናብቲ ናትካ ክመጽእ ከኣ ብሓሳብ ንዓይ ሰዓረኒ። ትማሊ ሃገር ዘምጽኣ ዓይኒ ጠንበረ ወይ እግሩ ሰንከለ ኣብዚ እምኒ ናብኡ ድርቢ ተውዒልካ ኣነ ነቲ ስርዓት እየ ዝመርጽ። ፈቲኻ ጸሊእኻ። ምኽንያቱ እብለካ ኣለኹ እስኻ ከማን ኣብቲ ናቱ ቦታ ይደይብካ እምበር ልዕሊኡ ከም ትኸውን ጽባሕ ንግሆ ኣምን ኣለኹ። ማለት ኣብዚ እምኒ እንዳደርበኻ ኣብ ሰላማዊ ቦታ ኣብቲ ዋ ኣብዚ ሕጊ ኣሎ እንዳበልና እኳ ኢና ኣብ ሕጊ ዘለዎ ቦታ እኳ እምኒ ድርቢ ኢልካ ወዲ ሰሌ ሓወይ። እስኻ ኣነ ይደርበኹን ርኢኻኒ ዲኻ ክትብለኒ ትኽእል ኢኻ። ጀስት ኣብ ነብስኻ ኣይኮንኩን ትረግጽ ዘለኹ። ኣብ መቃልስትኻ መጠን ከም ደላይ ፍትሒ፣ ፍትሒ፣ ደላይ ፍትሒ እንዲኻ ትብል ዘለኻ ብራዘረይ። ከም ደላይ ፍትሒ እስኪ ሓቂ ንዛረብ ብራዘረይ። ፍትሒ እስኪ ካብ ነብስኻ ትጀምር። ኣነ ደላይ ፍትሒ እንድሕር ኮይነ ፍትሒ ካብ ዓወት ካብ ነብሰይ ክጅምር ኣለዎ። ንዓይ እስኪ ክሰበኒ ዓወት ሓወይ እንደበለኒ። መለይ ናይ ኣቦታትና ደይኮነትን ንዓ ደይኮንካን ኣንበልቢልካ ትኸይድ ዘለኻ። እስኻ ኤርትራዊ ደይኮንካን ምሳይ ደይኮንካን ዓቢኻ ሰንጆርጆ ደይኮንካን ተማሂርካ ዓቢኻ እስኻ። ቀጽል ቀጽል ወሲኸልካ ኣለኹ። ሰንጆርጆ እንዲኻ ዓቢኻ እስኻ ምሳይ እንዲኻ ተማሂርካ ዓቢኻ ብራዘር። እዛ ባንዴራ እንዲኻ ዓብያትካ መለይ ናይ ኣቦታትና እዩ። ዓራይ እስከ ሓንሳብ ሶሪ ትኽለፈኒ። ኣባ እንዲያ ዓብያታ ናይ ኣቦታትና እንዲያ እሳ እታ ባንዴራ። ንምንታይ ዳ ምስ ትግራይ ሸቂጥኩም ምስ ቀያሕ ትሽቅጥዋ ኣለኹም ዳ? እሳኻ ክብሪ የብላ እንዲ ዳ? ማንም ሰብ እዚኣ ክውሕጥ ኣለዎ። ዝኾነ ነገር ኣይትምረርኩም። ክብሪ ኣለዋ ዲታ ባንዴራ? ክብሪ ስለ ዘለዋ እንዲኻ ኣልዒልካያ ትኸይድ ዘለኻ። ንምንታይ ተሸቂጥኩም ምስኣ ትልግብዋ ኣለኹም ዳ? ስለምንታይ ከ እምኒ ትድርቢ ዘለኻ? ብእምኒ ከ ኣነ ንስኻ ንብለካ ኣለኹ። ከምዚ ትኸዶ ዘለኻ መንገዲ ማለት እዩ። ከምዚ ትኸዱ ዘለኹም መንገዲ ብሕጂ 100 ዓመት 200 ዓመት ወላ ሓንቲ ፍታሕ ኣይመጽእን እዩ። ኣብ ከተጽርይዎ ኣይትኽእሉን ኢኹም፣ ክትቅይርዎ ኣይትኽእሉን ኢኹም ስርዓት በፍጽም። ምስ ስርዓት ጸገም ኣለካ፣ ኣነ ኣለኒ ጸገም። ምስ ስርዓት ጸገም ኣለኒ። ወዲ ስውእ ኮይነ ከም ወዲ ስውእ መሰለይ ስለ ዘይረኸብኩ እስኪ ጸገም ኣለኒ። ካብዚ ዘሎ እምኒ ድርቢ ዘሎ ሰብ ግን ብለካ ኣለኹ፣ ንዑ ይመርጹ ኣነ ሕጂ። ናብ መን ኢኻ እምኒ ድርቢ ዘለኻ? ነዚ ሕራይ እስከ፣ ነዚ ህዝቢ እዚ ዘሎ እስከ ተጥፍኦ ኣለኻ፣ ብእምኒ ተጥፍኦ ኣለኻ እስከ። ካልእ ቅያር ኣለካ ድዩ? ካልእ ስኳርታ ህዝቢ ኣለካ እስኻ? ስኳርታ ንመን ኢኻ ከተጥርዮ ጽባሕ ንግሆ ህዝቢ ዘሎ ህዝቢ ጥፊእኻ? ብእምኒ ከነጥፍኣኩም ኢና ክብል ጸኒሑ ዝሓውና። እስከ ጥፋእዮ ሕራይ፣ እስከ ንዓ እስከ መጺኻ ንዓ እስከ ቀተለኒ። ኣለካ ዲኻ ጽባሕ ንግሆ ተምጽኦ ሰብ ኣለካ? ኣለካ? ተምጽኦ ሰብ ኣለካ? ካልእ ኤርትራ ኣለ ድዩ? ካልእ ዘይንፈልጦ ህዝቢ፣ ካልእ ህዝቢ ኤርትራ ኣሎ ድዩ? ተሓቢኡ ኣብ ጉድጓድ ተሓቢኡ ህዝቢ ኣለና ድዩ? እስከ ንሕና ንጥፋእ እስከ፣ ዝብል ዘሎ እስከ ደጋፊ እስከ ደሓን። ወላ እስከ እስኹም ብዙሕ እስከ 9,000 ምኹኑ ንሕና 6,000 ንኹን። 6,000 ኣጥፊእኻሲ 6,000 ካልእ መተካእታ ሰብ ኣለካ ድዩ? ኣለኩም ድዩ? እስከ እዚኣ ከም እስከ ደላይ ፍትሒ እንዲኻ ትብል ዘለኻ እስከ ካብ ኩሎም ደሓን ንሶም ምስ መሳተ እዮም እስከ እዞም ደሓን ንኣሽቱ ወዲ ሰሌ እስኻ ትዓቢ። እስከ ብነብስኻ እስከ እስኻ እስከ ማዕብ ሓወይ ከመይ ካባኻ እንታይ ክምሃር ይኽእል ኣብዛ ግዜ እዚ? ኣነ ካባኻ እስከ ወዲ ሰሌ ሓወይ እስከ ካባኻ እንታይ ክምሃር ይኽእል ወዲ ሰሌ ሓወይ? ንሕና ሓደ ሰብ ተኣሲሩ እንኳዕ ኮነ ትብል። ኣነ እብለኩም ኣለኹ እዚ ትኸድዎ ዘለኹም መንገዲ ናትኩም ወሳኒ ምዃኑ እፈልጥ እየ። ተረዲኻኒ? እቶም በንጻር ዝኸዱ ዘለኻ ናቶም ከዓ ውሳነ ኣለዎም። ኣነ ምስ ክልቴኹም የለኹን። ኣነ ሃገር እብለካ ኣለኹ። ኣነ ምስ ሃገር እየ ሓቂ ዘረባ ድግፎ። ካብ ንስኹም ትብሉ ዘለኹም ምስ ነቲ ሃገር፣ ነቲ ህዝቢ፣ ነቲ ስርዓት ድግፎ ሰብ እዩ። ምኽንያቱ እስኹም ኣብቲ ደረጃ እሱ ኣይወረድኩም ዘለኹም እምበር ጽባሕ ንጎ ልዕሊ ከም ተሰራጢና ፈሊጠ ኣለኹ። ብእምኒ ተጥፍኡ ኣለኹም ሰብ። እምኒ ናብ ኣቦኻ ዲኻ ድርቢ፣ ናብ ኣዴኻ እምኒ ድርቢ። ትማሊ ዓይኑ ጠንቢሩ እግሩ ሰንኪሉ ዝኣተወ ሰብ ኣብዚ ዲያስፖራ ስለ ዝነበረ ምሳኹም ሲ እምኒ ደርቢኻ ትድርብየሉ ንዑ ኣድርበልኒ ኢኻ። ብፍትሒ እንዶ ኣቦ ኢልካ እንዶ ክብሮ፣ ሓወይ ኢልካ እንዶ ንዓይ ሰዓበኒ። ኣብ ጌጋ ኣለኻ እስከ ዓወት ሓወይ፣ ከምዝን ከምዝን ስለ ዝኾና ኢና ከምዚ ኢልካ እስከ ብሓሳብ እንዶ ሰዓረኒ። እቲ እምኒ እንዶ ግደፎ። ኪድ እንዶ እሱ ጓይላ ሓሚሙ ኣሎ ይሕመም። ኣይገርመካን? እስኹም እምኒ ድርቢ ወይ እቶም ዝስዕስዑ ደይኮኑ ተሃሰይቲ ደለዉ። ከምቲ ንስኹም መኪና ተኻሪኹም ነቲ ህግደፍ ከተጥፍእዎ ትኸዱ ዘለኹም፣ ጓይላ ሳዕስዒልኩም ትኸድዎ ዘለኹም፣ ኣብ ሊብያ ሓውና ጠፍእ ኣሎ ኢልኩም ተትኸዱ ነይርኩም ግን ተረዲኻኒ? ማንም ሰብ ጠፍእ ኣሎ። ኦኬ። ክንደይ ወዲ ጥፉእ ጠፍእ ኣሎ። ጠቕልላ። Thank you. ብራቮ፣ ጽቡቕ ኣዛሪብካ። ኦኬ፣ ናባኻ እያ። ኦኬ፣ ቤላ ኣብርሂሞ ንዓይ ከዓ ሽያ ቅርቡ ስኽተ ተብለኒ ጽቡቕ ስኽልካ ነይሩ። እያ፣ ጸገም የለን። ሕራይ። Thank you. ሕጂ እንታይ ኣሎ መሲልኩም፣ ንሕና ኩሉ ግዜ ምስ ሃገርና እንዲኹም ትብሉ፣ እቶም ደለይቲ ፍትሒ ወይ ከዓ እቶም በርጌድ ንሓመዱ ዝበሃል ኢና ንሕና ምስ ሃገርና ንበሃል ማለት እዩ። ንሕና ኢና ምስ ሃገር ዘለና፣ ንሕና ኢና ሃገራውያን። ምክንያቱ ንስኹም ምስ ሃገር ኮንኩም ኣይትፈልጡን ኢኹም፣ ምስ ህዝቢ ኮንኩም ኣይትፈልጡን ኢኹም። እንትርፎ ምስ ሓደ ስርዓት ኢሳያስ ዝበሃል ወይ ከዓ ህግደፍ ዝበሃል ፓርቲ ተዘይኮይኑ ምስ ህዝብን ምስ ሃገርን ኮንኩም ኣይትፈልጡን ኢኹም። ምክንያቱ ብዛዕባ ህዝቢ ትሓስቡን ኢኹም፣ ብዛዕባ ሃገር ሓሲብኩም ኣይትፈልጡን ኢኹም። ብዛዕባ ህዝቢ ደለዉ እንታይ ይረክብ ኣሎ፣ እንታይ ሽግር፣ እንታይ ጎንፎ ኣሎ እዚ ህዝቢ እዚ ኢልኩም ሓሲብኩም ኣይትፈልጡን ኢኹም። እንትርፎ ኣብ ዓመት መፀ መፀ ባንዴራ ሒዝካ ምስዕሳዕ፣ ኣዳራሽ ተኻሪኻ ምስዕሳዕ፣ ብዛዕባ ህዝቢ ሓቲትኩም ኣይትፈልጡን ኢኹም። ብዛዕባ ሃገር እንታይ ትኸውን ኣላ ሓሲብኩም ኣይትፈልጡን ኢኹም። ምናልባት ኣነ እንተ ክብል ጸኒሑ፣ ኦኬ፣ ንዓይ ደይረኣየኒ ክእል፣ ንዓኻ ክረኣየካ ክእል እዩ፣ እስከ ንዓይ ብሓሳብ ሰዓረኒ ገለ ክትብል ጸኒሕካ ሓውና፣ ሕጂ ክትዛረብ ዝጸናሕኻ። ምናልባት ነዚ ንእሽተይ ቆልዓ ኣብዚኣ ዘሎ፣ እዚ ናይ ሄር ዝበሃል ዘሎ ቆልዓ ብዕድመ ካባይ ስለ ድንእስ ከረድኦ እኽእል እየ ኣነ። ምክንያቱ ነታ ኤርትራ ሲ ምናልባት ወዲ 13 ወዲ 14 ዓመት ወፂኡ ክኸውን ይኽእል እዩ። ዋላ እውን ብዙሕ ስለ ኣብቲ ናይ ዕድመ ፀገም ስለ ዘለዎ እቲ ሽግር ናይ ኤርትራ ኣይፈልጦን እዩ። ካብ ናብ ናብ ዘይንቀሳቐስ ክኸውን ይኽእል እዩ። ዋላ እውን ኣብቲ ውትህድርና ዝበሃል ዘየገልገለ ክኸውን ይኽእል እዩ። ንዕኡ ሕጂ ኣነ ኩሉ ፀገም ዘሎ ብርጌድ ንሓመዱ ሰምታይም ትጸሊኦም ወይ እቲ ደንበ ፍትሒ ኣብቲ ብዙሕ ኣብ መንጎ ተወኒ ክዛረብ ይሕጉስኸልከ ትግራይ ትግርኒ ምስ በዝሐ ኣብኣ ክትጸቅጥ ኣለካ። ንሕና ተጋሩ ኢና፣ ዓባይ ትግራይ፣ ሕልሚ ዓባይ ትግራይ ምስ በዝሐ እቲ ሰብ ንዓም ፈንፊኑኩም። ተረዲካ? ብዙሕ ካብ ደንበ ፍትሒ እንታይ ገይሩ ሽዑ ምስ ሃገሩ ወሰኑ ሒዙ፣ ምስ ሃገሩ ወገን ሒዙ፣ ምስ ሃገሩ ረዲካ? ሰምታይ ንሕና ተጋሩ ይኮና። ሕጂ ቀጽል። እዚ ኣማን ክትድግፍ ኣለካ። ኣብርሂሞ፣ ኣነ ኣብ ሃገራውነት እወ፣ ጽናሕ ሕጂ። ኣይኮነን ዶ ንሕና ሲ ፍትሒ ብዓብዩ ንሕና ዋላ እውን ህዝቢ ትግራይ ሓውና እዩ ድበልና። እስኻ ንህዝቢ ትግራይ ኖርማል በቃ ከም ጎረቤት እየ ድሪኦ፣ ግን ኣነ በቃ ፍትሒ ደልየ ኣለኹ እንደበል ዓጋመ ትበሃል ሽም ክትወሃበካ ግደፎ እሞ፣ ግደፎ እሞ ንዓና ተረዲኻኒ? እስኻ ሕጂ በዛ እያ ኖ፣ ኣይኮነ ሓሳብ ኣብ ውሽጢ ኤርትራ ዝተቃወሙ ሰባት ኣለዉ እኹላት። እሶም ዓጋመ ይበሃሉ። እንታይ ኤርትራ ንፈልጣ እንዲና። ሕጂ ቀጽል፣ ኦኬ፣ ኦኬ፣ ቀጽል፣ ደሓን ቀጽል። ቀጽል፣ ኣብሪሞ። የብርሃም ብግዜ ባይጻወት። ኣዛርብዎ። ግዜ ሃቦ ደሓን፣ ማሽ የብርሃም። ውሰልከ ግዜ፣ ክስከፍልካ፣ ውሰልከ፣ ተዛረብ ጥራሕ። እዋ፣ ሕጂ ሓሳብ እንዶ ምናልባት ትብሉ ዘለኹም። ጽናሕ። ኣዛርቡና እባ፣ ስቕ ኢልና ተዛረብ፣ ተዛረብ ዝሓወይ፣ ኣጆኻ። ኦኬ። ደቂ ኤረይ፣ ኣዛርቡና። ሕጂ፣ ምናልባት ነዚ ቆልዓ እዚ ኣነ ክረድእ እኽእል እየ። ጽቡቕ ኣሎ፣ ቆልዓ ስለ ዝኾነ፣ ኣነ ጽቡቕ ገይረ ዓብየ እየ። ምንኣሰይ፣ ምንኣሰይ፣ ምንኣሰይ እዩ። ክረድእ እኽእል እየ። በቃ ከምዚ፣ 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 ከምዚ ኢለ ብሓሳብ በቃ ክረድእ እኽእል ኣነ። ምኽንያቱ ንእሽተይ እዩ። እዚ ሓውና ክትዛረብ ዝጸናሕካ ግን ጠላዕ መንእሰይ ኢኻ። ንስኻ ብዛዕባ ጸገም ናይ ኤርትራ ኣይርድአካ። ንስኻ ንወዲ ሰሌ ብሓሳብ ኣምጻኒ ከምዚ ኢልካ፣ ከምዚ ኢልካ ክትብሎ ከለኻ ኤርትራ ንስኻ ኣይትፈልጦን ዲኻ? ኣብ ኤርትራ ተወሊድካ እንተ ዓቢኻ ንስኻ ኮንካ ሲ መንእሰይ ኢኻ፣ መዘናና ኢኻ ትመስል። ብዛዕባ ኤርትራ እንታይ ክነግረካ ኣነ? ብዛዕባ ኤርትራ እንታይ ዓይነት ሓሳብ ኣነ ክረድአካ ክእል ኣነ? ኤርትራ ኣይትፈልጣን ዲኻ ንስኻ? እንታይ ትደሊ? እንታይ ክብለካ ኣነ ክትደሊ ብዛዕባ ኤርትራ ኣነ? ብዛዕባ ኤርትራ ሽግር ዶ ኣሎ ኣብ ኤርትራ? ብዛዕባ ኣመራርሓ ናይ ስርዓት ህግደፍ፣ ብዛዕባ እቲ ኩሉ ነገር ኣብ ኩሉ ዓይነታት ዝወርድ ኣብ ኤርትራ ንስኻ ኣይትፈልጦን ኢኻ ንስኻ? ዋ ሕጂስ ተረዲኻኒ? እስኻ ኣብዚ ትነብር ኣለኻ፣ ሕጂ ተወዳድሮ እኮ ኢኻ። ካብ ኤርትራ ክትመጽእ ከለኻ ሲ ብኢትዮጵያ ጌርካ መጺኻ ሱዳን፣ ሊብያ ከምኡ እንዳበልካ ሕጂ ክትመጽእ ከለኻ ሲ ተወዳድራ ዶ ነርካ? ዓድኻ ትሪኣ ዶ ነርካ? ተረዲኻኒ? ግደፎም ኣብዚ ፍሪደም ዘለዎ ዓዲ ኣቲኻ ሲ ቁሩብ ኢትዮጵያ ምስ ኣተኻ ሲ ሽዑ ኤርትራ ሲ እንታይ ዓይነት ከመይ ተሳኢልካ? ኣይርደካ እንዲ ሕጂ እንታይ ኢሉ ክነግረካ በዓል ወዲ ሰሌ? ወዲ ሰሌስ ብምንታይ ሓሳብ እዩ ከምፀካ? ኣነ ወላ እዚ ኩሉ በርጌድ ንሓመዱ ዘሎ ኣብ ሓሳብካ ተዛረብ። ኣነ ወዲ ሰሌ መልሰለይ። ሓንሳብ ሶሪ፣ ኮልፈካ ኣለኹ ግዜኻ እምበር። ወዲ ሰሌ ክምልሰለይ እሱ ናትካ ተዛረብ ስኻ። ኣጃስታ ሕቶኻ። እወ፣ ብራቮ፣ ንፉዕ። ሓሳብካ። ወዲ ሰሌ ባዕሉ ክምልስ ዕድል ክህቦ እየ። ኦኬ፣ ማሽ ፀገም የለን። ሕጂ እዚ ኩሉ ሓንሳብ ዝኾነ ንዓይ ኣነ ናብ በርጌድ ንሓመዱ ወይ ኣነ ፍትሒ ደሊ እየ ክብል ከለኹ ተረዲኻኒ? ብወዲ ሰሌ ይኹን ኩሉ ፀገም ናይ ኤርትራ ሽግር ስለ ዘለዎ እዩ መፂኡ እምበር ማንም እቲ ሓደ ስሒቡ እቲ ሓደ ስሒቡ ኣይኮነን። ንሕና በቃ ፍትሒ ደሊና ፀገም ኣለና ኣብ ሃገርና። ተጨኪና ንነብር ሕብረተሰብ ኢና። ውፅዕ ህዝቢ ኣለና። ወፅዓኻ ንሕና በቃ ንሕና ኸ ኣይንግዛእ ኢና ኣይንምርክኽ ኢና በሃልቲ። ኣርባዕተ ነጥቢ እዚኣ እያ ንዓ ትቃለሰና ደላ። ተረዲኻኒ? ንሕና ብሕጊ ንመራሕ። ቃልሲ ኣቦታትና መስዋእቲ ኣቦታትና ተጨውዩ እሞ እዚኣ እያ ብእዝና ዝሰማዕናያ ኣብ ዓድና እዚ ኣይንቕበሎን ኢና በሃልቲ ኢና። ተረዲኻኒ? ንሕና ፍትሒ በቃ ፍትሒ ንደሊ ኣለና ብሕጊ ክንምራሕ። ተረዲኻኒ? እዚ ካብ ሳሕል ዝመፀ ሽፍታ ኢሳያስ ደይኮነ ሕጊ ተገይሩ ብሕጊ ክንምራሕ በቃ ኣርባዕተ ነጥቢ። ብራቮ። ንስኻ ኣይትህሰ ኣነ ይህሰ ኣብርሃም ኣይህሰ ብሓደ ዓይነት ከምዚ ኣብ ኤሮፓ ሪኢኻ ኣለኻ። ንሽሙ ብዛ ዓዲ ምርጫ ገብሩ ሓደ ፕረዘንት ግበር እምበር እንታይ እቲ ፕረዘንት እንታይ ይገብር? ወላ ሓንቲ በቃ ብሕጊ ስለ ዝመሓደር ወላ ሓንቲ እሱ ኣብ ፍቆዶ ዓለማት ከይዱ ንሃገሩ እንታይ ይገብር ገለ በለ የራኸባ እምበር ወላ ሓንቲ እቲ ሕጊ በቃ ብሕጊ ዝመሓደር። ተረዲኻ? ንሕና ከዓ ሕጊ በቃ ብሕጊ ክንምራሕ እንደለና ብሕጊ ክንግዛእ እንደለና። እሞ ኣብዚ ኣነ ክሓተካ ክበካ እየ፣ ግዜ ክወስኸልካ እየ። ሓንቲ ሕቶ ክበካ። እቲ ባእስኻ ሕጂ ግን እንታይ ኮይኑ? እቲ ባእሲ ናይ ብርጌድ ንሓመዱ ምስ ፖሊስን ምስ ህዝብን ኮይኑ። ስለምንታይ እቶም ህግደፍ ኣብዚ ነዊሕ ዝገበሩ ህግደፍ ኣነ ኣብዚ ተወሊደ ዓብየ ተረዲእካ ብዙሓት ፈልጦም እየ። እቶም መብዛሕትኦም ኣብዚ ዝተወለዱ ህግደፍ እዮም። እሶም ሃማ ኤርትራውያን እዮም። እሶም ኣቦታትና ኣዴታትና እዮም። ስለምንታይ ይህረሙ ኣለዉ እሶም? ስለምንታይ ናቶም ፀብሒ ድፋዕ ኣለዉ? ንዓይ ክሓተን ፀኒሑ ኣነ ክምልሰሉ ንዓነ ክምልሰሉ። ኦኬ፣ ዕድል ክህቦ ንዑ ክምልሰልካ ናይ ሓንሳብ ወዲ ኤረ ሓንሳብ። ሓንቲ ደቂ ክህቦ ዕድል ክምልሰልካ ሓንሳብ ሓንቲ። ኦኬ፣ ኣብርሂሞ እንታይ ኣለ መሲልካ? ብራዘረይ ክስታይ ግበር። ሕጂ እንታይ መሲልካ? ሕጂ ናይ ወዲ ሰሌ ሓሳብ ደይኮንካ ክትበኒ ፀኒሕካ ኣነ ናትካ ክምልሰልካ እየ። ኣብቲ ናተይ ተዛረብካኒ። ወዲ ሰሌ ኣብ ናይ ወዲ ሰሌ እዩ ዝዛረበኒ። ተረዲኻኒ? ኣነ ወዲ ሰሌ ከመይ ቀርቦ ወዲ ሰሌ ንዓይ ከመይ ቀርበኒ እሱ ይኮን እቲ ኣገዳሲ። ኩላና ሓደ ኢና ኣብዚ። ተረዲኻኒ? ኣነ ንዓኻ ክምልሰልካ እየ። ወዲ ሰሌ ናቱ ይዛረብ ድላይ በለኒ ድላይ ክብሎ እሱ እዩ ዝምልሰለይ። ኣነ ናትካ ክዛረበካ ተረዲኻኒ? ሓንቲ ነገር ክነግረካ ስምዓኒ። እንታይ ትገብር መሲልካ? መንእሰይ እንዲኻ እሱ ንእሽተይ እንድዩ እቲ ቆልዓ ገለገለ እሶም ትብል ፀኒሕካ። ተረዲኻኒ? ኣብ ሓሳብ ተረዲኻኒ? እንታይ ይብሉ ኣቦታት እንታይ ይብሉ መሲልካ? ካብ ዓቢ ትፀውዕስ ለባም ፀውዕ ዝበሃል ነገር ኣሎ ብሮ። ካባይ ንላዕሊ ፍልጠት ተህልይዎ እቲ ቆልዓ እሱ ንዓይ ኣገዳሲ። ዕድመ ኣይኮነን እቲ ኣገዳሲ። ተረዲኻኒ? ኣነስ ይኮንኩ ዝብለካ ዘለኹ ሕጂ ኣነ እብለካ ኣለኹ። ካብዚ ብዚ እምኒ ነቦኻ ካብ ትድርበሉ ካብ ነዲኻ ትድርበሉ በዚ ፍታሕ የለን ከይትሓስቦ በፍፅም። ንዓይ ብሓሳብ ውሰደኒ ምሳይ ፍታሕ እንድሕር ደሊኻ ኣለኻ ተረዲኻኒ? ለውጢ ከተምፅእ ተደሊኻ ክትግበራ ድምፂ ድገም ኣሎ። ድምፂ ድገም ኣሎ። ናይ መን ሚት ግበር። ሓሳብ እንድሕን ደሊኻ ሓሳብ እንድሕን ብለካ እንድሕን ደሊኻ ኣለኻ ብራዘር ተረዲኻኒ? ንዓይ ብሓሳብ ውሰደኒ ኢለካ። ያ ኣብ ሃገር ከምዚ ኮይኑ ከምዚ ኮይኑ ብዙሕ ኣነ እብለካ ኣለኹ። እዚ ሓሳብካ እዩ ንዓይ ወላ ሓንቲ ይምልከተኒ። እስኻ እንድሕን ብትኽክል ኮንካስ እብለካ ኣለኹ። እምኒ ምድርባይ ግደፎ፣ ፅልኢ ምስ ሰብ ግደፎ እሞ ተረዲኻኒ? ኣነስ እብለካ ኣለኹ እንድሕን ሓውኻ ኮይነ ከምዚ ኣብሪ ስለ ዘለኒ ይኮንካ ትፀልኣኒ ከም ዘለኒ ኣነስ ከም ዓወት ከም ዘለኹ ኣነ ኣፍቅረኒ መጀመርያ ናባኻ ውሰደኒ። ሽዑ ትፍታሕ ድለዮ እብለካ ኣለኹ። ከምዚ ንጓዓዞ ዘለና ኣብ ህግደፍን ኣብዚ ተቃወምትን እብለካ ኣለኹ። ብሕጂ 200 ዓመት ፍታሕ ትበሃል የለን። 30 ዓመት ገይሩ ሰብ ዝብለካ ኣለኹ። ፀገም ኣለኒ ምስኡ ምሽ 30 ዓመት ኣብ ኩርሲ ኮፍ ኢሉ ኣሎ ምሽ 30 ዓመት ተቃወምቲ ኣለዉ። ክሳብ ሕጂ እውን ሓንቲ ይገበሩ። ዝሕርቐካ ኣብ ህይወት እንታይ ኣለ መሲልካ? ፈቲኹም ፀሊኹም እዚኣ ትቐበልዋ። ኣነ ከምዚ ከቃሎ ወይ መንነተይ ክፀርፍ ደልየ ኣይኮንኩን። ኣብ ተቃወምቲ ኣብ ደጋፍትን ፀገም ኣለና። ተቃዋሚ ኮንካ ተሰማዊት ባንዴራ ሒዝካ ጠፊእካ ኣለኻ። ኣነ ደጋፊ ኮይነ ተቀያሕ ባንዴራ ሒዝካ ጠፊእ ኣለኹ። ዝኾነ ሓደ ሰብ መፂኡ እዚ ይብለካ ኣለኹ። ኣብ 3 ወርሒ ኣብ 3 ወርሒ ለውጢ ደርኢ ኣብዚ ህይወት ለውጢ ዘይብልና ንሕና ኢና። ንሕና ኤርትራውያን ክሳብ ሕጂ ይብለካ ኣለኹ ኣይማዕበልናን ወላ ሓንቲ ተቀየርናን ሓንሳብ ክሳብ ሕጂ ኣይተቀየርናን ወላ ሓንቲ ለውጢ ሳብ ህይወት ዘይገብርና ሰባት ንሕና ኢና። ፈቲኹም ፀሊኹም ዝተቐበልዎ ስለምንታይ ኢና ለውጢ ዘይገበርና? ስምዓኒ ኣንታ ስምዓኒ ስምዓኒ። ስነ ስርዓት ግበር። ኣንታ ስምዓኒ። ስነ ስርዓት ግበር። ፅናሕ ሓንሳብ ሓደ ሪስፔክት ክህልወካ ኣሎ ተረዲኻኒ? ወዲ ሰሌ ወዲ ሰሌ ሓንሳብ ዓቕሊ ግበር። ወዲ ሰሌ ዓቕሊ ግበር። ወዲ ሰሌ ሪስፔክት ክህልወካ ንዓ ስማዕ። ንዓይ ሃበኒ ምኑ ባዕልካ ዘረብ ውዒልካ። ሓንሳብ እሳ ሪስፔክት ክህልወካ ወዲ ሰሌ ቴዲ እንኳዕ ኮነ እንኳዕ ተኣሰረ ትብል ሰብ ኢኻ ዝበልካ ሰብ ኢኻ። ጉዳይ ኣይኮነን ጉዳይ ኣይኮነን። ኣታ ሓወይ። ደሓን ሕጂ ግደፉ። ኣዛርበኒ እሞ ንዓይ ኣብርሃም። ናባኻ እወ ናባኻ ክምልሰሉ። ንዓ ባዛርበን ኣብርሃም። ብሓንሳብ ንዓይ ደንበዛን። ሓንሳብ እሱ ንዑ ዛረቦ ዝብሎ ዘሎ ናብ ሃብ ክበካ። ሶሪ። ሕጂ ኣብዚ ብዛዕባ ፃዕዱ ገለ ክትሕለቕ ገለ እንድሕር ትሓስብ ሃሊኻ ክትሕነቕ ጥራይ ዘለካ። ፀላእየ ንዓይ ፀላእየ እዚ ክትርድኦ ዘለካ። ቴድሮስ ይኹን ስኻ ይኹን እስኻ እንድሕር ደይተቀይርካ ህይወትካ ክትፍትሻ እዩ ዘለካ። ኣይተቀየርና እንድሕር ትብላ ሃሊኻ እስኻ ኢኻ ደይተቀየርካ ዘለኻ። እንድሕር ካልእ ክትዛረብ እንድሕር ደሊኻ ካልእ ኢኻ ዛረብ። ካልኣይ እዚ ከምዚ ዶ ገለ መለ መታዓቢተይ ይኩን ሓወይ ይኩን ወዲ ከባቢየይ ይኩን ወዲ ገለ ጉዳይ ኣይኮነን ንዓይ። ኣነ ንቃልሲ እየ ደቀድም። ኣነ ይቃለስ ዘለኹ ንቃልሲ። ንዓኻ ሓወይ ኮንካ እስኻ ቀታሊ እንድሕር ኮንካ ምሳኻ ዋላ ሓንቲ ዘቕርብ ባህሪ የብለይን። ሓወይ ዘብለካ ምክንያት ሲ ብዋላ ሓደ እዩ ዘይብለይ። ተረዲኻ ኣለኻ? ሕጂ ብዛዕባ ናይ ቴድሮስ ገለ መለ ካልእ ክትውስኽ ኢኻ ደሊኻ ዓዕ ክትብል ክትቐኒ እምበር ተዛሪብካ ተምፅኦ ነገር የለን። ክነገርካ ሓደ እንኳዕ 100 ግዜ ክነገርካ ይኮንኩ ኣነ እንኳዕ ተኣሰረ ዝበለካ ሰብ የለን። ኣበይ ኮይኑ እዩ ተዛሪብዎ ኢለካ። እንድሕር ብዛዕባኡ ክትሕነቕ እንድሕር ትሓስብ ኣሊኻ ቴድሮስ ተደልዩ ገደል እቶ ተደልዩ ጉድጓድ እቶ ጉዳይ ኣይኮነን። ክንደይ ኣቦታተይ ክንደይ ሃገር ተሰኪሞም ዝመፁ ከም ከልቢ ኣብ ጉድጓድ ኣትዮም ኣለዉ። ምሽ ቴድሮስ ስኻ ምሽ ቴድሮስ። ሳኒ ሓወዱ ስኻ ስለ ዝኾንካ ደቆም። ኣንታ ፅናሕ እንዶ ኣወደኒ ኣወደኒ ፅናሕ ሓንሳብ ወደኒ። ሕጂ እቲ ሽግርካ ታፕ ጋይስ ታፕ ታፕ። እቲ ሽግርካ ናትካ ኣብ ምንታይ እምነት ኣሎ መሲልካ? ኣብ ደቂ ሰባት። ኣነ ኣብ ደቂ ሰባት እምነት ዝበሃል የብለይ። ኣነ ሓደ ንኣምላኽ ጥራይ ድኣምን። ክነግረካ ሓደ ይተኣሰር ሓደ ይተኣሰር። ካልኣይ እዚ ዝዛረቦ ዘለኻ ኣነ ዋላ ሓንቲ ፅንፅዋ ኢኻ ክሰምዓካ ከማን ኣይፀናሕኩን እኳ ሕልፍ ሕልፍ ክብል እየ እምበር ንስኻ ንዓይ ክትምዕደኒ ብዋላ ሓደ ብቕዓት ዘይብልካ። እማ ወይ እዝንኻ ፀገም ጌርካ ኣለኻ ወይ ከዓ ኣብ ሰብ ርስፔክት የብልካን ማለት እዩ። ግበሮ። ሓንሳብ ግበሮ። ኣዛርቦ ሓንሳብ። ስእልና ኮ ሰምዓካ። ሕጂ እስኻ ትምዕዶ ነዚ ሓድሽ ወለዶ ትምዕዶ ዋላ ሓንቲ ተኣምር የብልካን። ብዛዕባ ዓዱ ብዛዕባ ሃገሩ ብዛዕባ ህይወቱ ብዛዕባ ገሊኡ ነዚ ብርጌድ ንሓመዱ ብዋላ ሓንቲ ከሳ ክትምዕዶ ዘይትኽእል ብቕዓት ዝበሃል የብልካን። ንመሰልካ ክዛረብ ዘይትኽእል ንህላውነትካ ክዛረብ ዘይትኽእል ሲ ነዚ ኣነ ነደየ እየ ዝቃለስ ዘለኹ፣ ኣነ ንነብሰይ እየ ዝቃለስ ዘለኹ፣ ኣነ ንህይወተይ እየ ዝቃለስ ዘለኹ፣ ኣነ ነዛ ሃገር እዚኣ እየ ዝቃለስ ዘለኹ ዝብል ዘሎ ሰብ ክትምዕዶ ዋላ ሓንቲ ብቕዓት የብልካን። እዚኦም ንኣሽዮም ኣብዚ ንህለካ ሲ ዝልዕሌኻ ዘሎ ዝነኣሰ እዩ። ደሓን ወዲ ደንበዛ ሲ ኣይፈልጦን ማለት እዩ። ዝልዕሌኻ ዘሎ ግን ዝነኣሰ ቆልዓ እዩ። ንዑ ክትምዕዶ ኣይትኽእልን ኢኻ እስኻ። ምሽ ንዓይ ከምዚ ናይ ምቕያር ገለ ክትብለኒ ነዞም መንእስያት ኣብ በርጌድ ንሓመዱ ንኣሽ ዘሎ ብዕድመ ንዖም ክትምዕዶም ብቕዓት ዝበሃል የብልካ። ንሳቶም ተረዲእዎም እንታይ ይገብሩ እንታይ ይገብሩ ናበይ ክኸዱ ደልዮም ንዓዶም ክምለሱ ደልዮም ኣብዚ ንሃገሮም ክምለሱ ደልዮም ዝቃለሱ ዘለዉ ነዴታቶም ክርእዩ ዝቃለሱ ዘለዉ መንእሰያት ብሉፃት መንእሰያት እዮም። እስኻ ሕጂ ብዛዕባ ሃገር ብዛዕባ ገለ ዋላ ሓንቲ ክትምህሮ ኣይትኽእልን ኢኻ ንሰብ። ብዛዕባ ኣምፂኦማ ገለ መለታት ተምፅዋ ኣነ ካብ ሳሓል እንተምፅዋ ኣነ ንበረኻ ክወፅእ ኣይኮነ ኣምፂኦማ። ኣብ በረኻ ዘሎ ንዓዲ ክኣቱ እዮም ኣምፂኦማ። ናፅነት ድሕሪ ዝርዳእካ ሃልዩ። ካልኣይ ኣብ ኤርትራ ሓርነት ሓርነት ክነምፅእ ኢልና ኢሎም ከይዶም ናፅነት ሒዞምልና መፂኦም። እሞ ከዓ ዘቋራፅ ናፅነት ማለት እያ። ሓፂር ስረ ተረዲኻ ኣለኻ? ናፅነት ዘይብላ ንተሰኪሞማ ዝመፁ ነዚ ተጋዲሎም ዝመፁ ከም ከልቢ ብሰንሰለት ኣብ ጉድጓድ ተእቱ ሃገር ሒዝካሲ ብዛዕባ ሃገር ክትዛረብ እስኻ ዋላ ሓንቲ ኣይትኽእልን ኢኻ። ብዛዕባ ህላውነት ናይ ሓደ ሰብ ክትዛረብ ዋላ ሓንቲ ብቕዓት ዝበሃል የብልካ። መሰረቱ እዩ ዝብለካ ዘለኹ። ሕጂ እዛ ሃገር እዚኣ ንዓይ ንዓኻ ዘይተኽብር ሃገር እንድሕር ኮይና ብዛዕባ ሃገር ክትዛረብ ዋላ ሓንቲ ክሳይ የብልካ። ከምዚኣ ሃገርና ከምዚ ዶ ብቕዓት የብልኩም። ዘይተቐየርካ እስኻ ኢኻ ደውልካ ዘለኻ። ደውልካ ዘለኻ ሲ እስኻ ኢኻ። ኣነ ሲ ብዛዕባ ነብሰይ ይሓስብ፣ ብዛዕባ ፋሚሊ፣ ብዛዕባ ዓዲ፣ ብዛዕባ ሃገር፣ ብዛዕባ ተኣሲሮም ዘለዉ፣ ብዛዕባ ገለ ይዛረብ ኣነ። እዞም ህዝቢ እዚኦም ሲ ተኣሲሮም ኣለዉ። እዞም ተጋደልቲ እዚኦም፣ እዞም ሃገር ኣብፂኦም ኣብ ጉድጓድ ኣትዮም ዘለዉ ኣነ ብዛዕባኦም ይዛረብ ኣለኹ። እስኻ ነዚኦም ተጋደልቲ፣ ነዚኦም ናፅነት ኣምፂኦማ ዘለዉ ክትኣምነሎም ዘይከኣልካ ብዛዕባ ሃገር ክትዛረብ ኣይትኽእልን ኢኻ። ሃገር ዝገበርዋ ንሳቶም እዮም። ሃገር ዝገበርዋ ኩሉ ዋጋ ዝኸፈሉላ ንሳቶም እዮም። እስኻ ንበዓል በቅሪ ሰሎሙን፣ ንበዓል ኣብርሃ ዑቕበ፣ ንበዓል ቢተወደድ፣ ንበዓል ገለ ከተኽብር ዘይትኽእል ሲ ብዛዕባ ሃገር፣ ብዛዕባ ናፅነት፣ ብዛዕባ ገለ ክትዛረበኒ ወላ ሓንቲ ብቕዓት የብልካን እስኻ። ሕጂ እዛ ሃገር እዚኣ ከዓ እዛ ሃገር ንዋጋ ዝኸፈለ፣ ንዋጋ ንህይወት ዝኸፈለ፣ ዝተቆርፀ፣ ዝተሰውአ ግዳይ ትገብር ሃገር እያ። ወላ ሓንቲ ንዓይ ማለት እዩ። ኣነ ግን ግዳይ ንኸይንኸውን ንዓድና ክንምለስ ዝቃለስ ዘለኹ ሰብ እየ። እዚ ግደፈ ንዓይ ብዕድመ ገለ ዓብይ ግደፈን ንዓይ። ኣብዚ ልዕሌኻ ዘሎ መንእሰይ ሲ በቃ ንዓዱ ክምለስ እዩ፣ በቃ ናፊቑ ኣዲኡ፣ ገፅ ኣዲኡ ክርኢ ክስዕም ዝቃለስ ዘሎ ሰብ እዩ። ነዚ ንስኻ ክትምዕዶ ኣይትኽእልን ኢኻ። እንታይ ይገብር ኣሎስ ይፈልጥ እዩ። ንምንታይ ይቃለስ ኣሎስ ይፈልጥ እዩ። እስኻ ንክብሪ ጨርቂ ንክብሪ እታ ኣርባ እናተቃለስካ ሙት ኣቲኻ ቢደው፣ ቢደው ሙት ኣቲኻ ሙት ፈታ። ኣታ ሕጂ ክዛረብ ኣነ ብሮ ዋ። ኖ ኖ ኖ ኖ ኖ፣ ሕጂ ንበዛሕ ነዊሕ ተጸብዩ ንበዛሕ ትዛረብ ዘሎ። ደሓን ወዲ ደንብዛ እናዛረብ ደሓን። ብራቮ ኦኬ ንፉዕ ሒሊፉካ ኣሎ። Thank you, thank you ሓቢ። እንትብትባ ኢና ሓሚ። ሕጂ እንታይ መሲልካ? እንታይ መሲልካ? በቃ ክዛረብ ጸኒሕካ ገለ ገለ ግን በቃ ኣብቲ ናትካ ደረጃ ወሪድና ይንዛረብ ኢና እምበር ብዙሕ ምተዛረብና ካብቲ ክትብሎ ጸናሕካ። በቃ የሕዋትና ኢኹም፣ ቅረቡና ኢኹም ገለ ብዙሕ ነገር ተረዲእካ ኣለኻ። ሕጂ ነዚ ናይ ሄርኮሲ በቃ ከምዚ እዩ እኮ ዕድሚኡ ንእሽተይ ገለ ሓደ ነገር ክነግረካ። በቃ ካብ ኤርትራ ዝተሰደደስ ይብለካ ኣለኹ። ጸገም ናይ ኤርትራ በቃ ካብ ንእሽቱ ዝርድኦ ከመይ ነይሩ ገዛውቱ፣ ከመይ ዓብዩ፣ ከመይ ገይረ እየ እሞ ሓንሳብ ሓንሳብ ሲ እቲ ኣረዳድኣ ኢና ዋላ ዝጠፍአና ዘሎ ኮይኑ። ሕጂ እንታይ መሲልካ? ኣብ ኤርትራ ሓደ ሽለት መራሒ ኣሎ። ኣብ ናትካ ተዛረብ፣ ኣብ ናትካ ተዛረብ። እሱ ተዛሪቡ ይድላይ። ኣብ ናትካ ተዛረብ ብራዘር። ኣብቲ ሓሳባት እቶ፣ ኣብቲ ሓሳባት። እስኻ ግብረ መልሲ ሃበና። ኣብ ናትካ ኣይ፣ ንዓኻ ግብረ እሱ መልሲ ተዛሪበኒ፣ ኣነ ክምልሰሉ እየ። እስኻ ንዓይ ተዛረበኒ። ብሩር ሚት ግበር፣ ሚት፣ ሚት። እሱ ተዛሪበኒ ኣሎ። ሚት እቶ፣ ሚት እቶ፣ ሚት እቶ። በቃ ንፉዕ። ሕሉፎ ይብልካ፣ ሱቕ በል፣ ቀጽል። ሕጂ ደንበዛ፣ እንታይ መሲልካ ኣነ ዝብለካ ዘለኹ? ንዓኻ ኣይኮንኩን ዛረበካ ወይ ከዓ ንዓኻ ዝምልሰልካ ኣይኮንኩን። ሓሳብ ገለ ገለ ሃሊካ ገለ ትቕይሮ ነገር ሃሊካ ኣይኮንኩን ኣነ ዛረበካ ዘለኹ። ዝብለካ ዘለኹ ኣብ ኤርትራ ሲ ሓደ ሽለት መራሒ ኣሎ። ናይ ሽለት መራሒ ይድግፎ እየ በቃ ብኣነ ጎኒ ሃገር እየ ገለ ክትብል ከለኻ በቃ ማዕረ ክንደይ በቃ ብዘይንቡር ትነብር፣ በቃ ማዕረ ክንደይ ኣብ ዓድና ሲ ዘይንቡር እናኸድና ከለናስ በቃ ንቡር ኣለና ትብለና ኢኻ። ኣነ ካብቲ ዝገረመኒ ሲ በቃ ኣነ ወዲ ስዉእ እየ ክትብል ጸኒሕካ ሲ ካብቲ ዝገረመኒ ነገር ማለት ኣቦኻ እንተዝፈልጥ ነይሩ ሕጂ ኣብዚ ሕጂ እዋን ጀምዓና ምኾነ ብርጌድ ንሓመዱ ምኾነ ምሳና ኮይኑስ እምኒ ምደርበየካ ነይሩ ንዓኻ። ኣደይ ማርያም እብለካ ኣለኹ። ስለምንታይ ዝተቓለሰሉ ዋጋ ሲ ይፈልጥ እዩ። ስለምንታይ ተቓሊሱ ኣቦኻ ሲ ይፈልጥ እዩ። ስለምንታይ ዋጋ ከፊሎም ሲ ይፈልጡ እዮም። እምበር ከምዚ ሕጂ ንዓና እምኒ ትድርብዩ ኣለኹም ትብለና ዘለኻ እዚ ብርጌድ ንሓመዱ ከኣ በቃ ሕጂ እምኒ ይድርብዩ ኣሎ ምሾ ጽባሕ ንግሆ ታንክን ባንክን ክንሕዝ ኢና። ተረዲእካ ኣለኻ? ሰብ ዕላማ ኢና፣ ሰብ ራእይ ኢና። ከምዚ ንሪኦ ነገር ኣለና ኢልና ኢና ንኣምን። ስለምንታይ ኣንሕና በቃ ንድሕሪት ወይ ከዓ ከምዚ ተስፋ ቆረፅ ገለ ኣይኮነን። 30 ዓመት እንተወሲዱ ቃልሲ፣ ቃልሲ ንናፅነት 30 ዓመት ተወሲዱ ንሓርነት ከዓ 90 ዓመት ወላ ውሰድ ኣብ መገዲ ክንከሉ ኣነስ ኣብቲ መገዲ ክመውት እየ ዝደሊ። ስለምንታይ ኣብቲ ናትካ ዘለኻዮ ደረጃ ወይ ከዓ ኣብ ናትካ ከም መንእሰይ ተስፋ ቆረፅ ክርኢ ከለኹ ማራ እየ ዝጉህይ። ኣነ መንእሰይ ክገብር ኢለ እየ ዝኣምን። ስለምንታይ በቃ ናፅነት ተቃሊሶም ማይ ከምዚ ገይሮም ገለገለ ትብለን እንተለካ ማለት እዩ። ኣነ ከዓን በቃ ነታ ሓርነት ወይ ከዓ ነታ ትመፅእ ናፅነት ሲ ነታ ሓርነት ዝብለካ ኣለኹ 90 ዓመት እንተወሲዱ ኣብቲ 90 ዓመት ከይዲ ኣብኡ ክመውት እየ ዝደሊ። ካብ ህግደፍ ክኸውን በቃ ኣብኡስ በቃ ኣብኡ ክነብር ደሊ። ከማኻ ሽለት ኮይነ ክነብር። ሕጂ ከማኻ ሽለት ከምዚ መሰዊኡ ኣቦኡ ዘይፈልጥ ወይ ከዓ ጸርፊ ውጻእ፣ ጸርፊ ናይ ሰነፍ እዩ። ጸርፊ ይጠቅመኒ። ኣታ ወደኒ ዓቕሊ ጌርካ ባ ስማዕ፣ ዓቕሊ ጌርካ ስለምንታይ ሕሩኽሩኽ እዩ ዝብለኩም? ኣነ ኣብ ሓሳብ ትዛረብ ጸርፊ ናይ በለ ብራዘረይ። ሽለት እንዲኻ፣ ሽለት ኣይኮንካ እንዲኻ። ብጸርፊ ተኾነ፣ ጸርፊ ተኾነ፣ እንዳ ጸርፊ ናጨፍጭፈኩም ሽለት ኢና። ጸርፊ ይኮነን። ጸርፊ ሽለት ጸርፊ ይኮነን። ስቕ በል። ናይ ኖ እምበር ኖርማል፣ ኖርማል ኮይና ንሕኪ። እሞ ሽለት ጸርፊ ይኮነን። ንሓደ ሽለት ሽለት ኢኻ ትብሎ። ስቕ ባብል። ኣወደእኒ። እንታይ ኢኹም ዓቕሊ ገይርኩም? ስለምንታይ ኢኹም እቲ ናትና ዘረባ ክንዛረብ ከሎስ በቃ ዓቕሊ ገይርኩም ዘይተወዱና? ተረዲእካ ኣለኻ? እስኻ ግን ሓንቲ ክሓተካ፣ ሕልሚ ዓባይ ትግራይ ኣለካ? እንታይ ዓባይ ትግራይ? ሕልሚ ከምኡ ኣለካ፣ እስኻ ከምኡ ድሌት? ዓባይ ትግራይ? እወ፣ ምስ ተጋሩ በቃ ትቃለስ፣ ምስ ተጋሩ በቃ ኩሉ ትገብሮ፣ ከምኡ ዓይነት ጎስጋስ ትገብር ሃሳ ርእየካ እየ፣ ፈልጠካ እየ። ኣነ? እወ። Are you serious? ኣነ? ንሕና ኤርትራውያን ኢና፣ ተረዲእካ? ደለይቲ ፍትሒ፣ ኣነ እውን ደላይ ፍትሒ እየ። ግን እቲ ጎስጋስ ናትና ማለት ከምቲ ናትኩም ግዜ ኣይኮነን። ክትውስኸኒ ኢኻ ኣብርሃም፣ ግዜ ክትውስኸኒ ኢኻ። እወ፣ ቀጽል፣ ደሓን፣ ደሓን፣ ቀጽል። እወ፣ እንታይ መሲልካ ኣብርሃም? ኣንሕና በቃ ንሕጊ ኢና ንቃለስ ዘለና። በቃ ኣብ ኤርትራ ሕጊ ክህሉ፣ ኣብቲ ሕጊ ሲ በቃ ነቶም ኣብ ኤርትራ ዘሎ ህዝቢ ሲ በቃ ብሕጊ፣ ነቲ ህዝብን ነቲ መንግስት፣ ነቲ ህዝብን ነቲ መንግስትን እንተኾነን ሲ በቃ ብማዕረ ዝፈርድ ኢና ንሕና ንደሊ ኣብ ኤርትራ። ከምዚ ሕጂ ዘሎ በቃ ድላዩ ይሸነላ፣ ድላዩ ዝገብረላ፣ በቃ ዝገብረላ ዘሎ ኢሳያስ ከምኡ ይኮና ንሕና ክንገብር እንተኮይና ንቃለሰሉ ዘለካ ንከምኡ ይኮነን። ስለምንታይ ሰብ ዕላማ ኢና፣ ሰብ ራእይ ኢና ንሕና። ስለምንታይ ኣንሕና ካብ ምስ ህግደፍ ክንነብር ምስ ሸይጣን ክነብር ሕሸኒ። ኣነ ገሃነም እሳት ሕሸኒ፣ ክመውት ሕሸኒ ካብ ናብ ህግደፍ ክምለስ ኣነ። ወይ ከዓ ደጋፊ ህግደፍ ክትከውን ማለት፣ ደጋፊ ህግደፍ ምዃን ማለት ብለካ ኣለኹ። በቃ ብገዛእ ርእስኻ ጆኖሳይድ ኣብ ርእስኻ ምፍጻም ማለት እዩ። ደጋፊ ስርዓት ክትከውን። ሕጂ እንድሕር ናይ ብሓቂ መንእሰያት ኮንኩም ትሓስቡ እንተኾንኩም፣ በቃ ራእይ እንተለኩም፣ ዕላማ እንተለኩም፣ ከም መንእሰያት ክንቅይር ኢና፣ ንገብር ኢና፣ ንኽእል ኢና ዝብል ኣብ ርእስኹም መምፅዎ። ኣንሕና ኣይኮናን ነጊርናኩም ክትልወጡ። እንታይ ክንነግረልኩም ኣንሕና? ፀገም ናይ ኤርትራ እንታይ ክነግረልካ ኣነ? ተረዲእካና? ኣነ ፀገም ናይ ኤርትራ እንታይ ኢለ ክነግረካ? ኣነ ዝገርመኒ እንታይ ኢለ ክነግረካ? ኣደይ ኣብ ማርሻ ቤት ትሽቅጥ ነይራ። ኣቦይ ከም ፀገም ገጢሞ፣ ኣቦይ ከምዚ ኮይኑ ብድኽነት ዓብየ። ከምኡ ኢለ ክነግረካ ትደሊ ዘለኻ? ኣነ ሓንሳብ ሓንሳብ ሲ እዞም ኣብ ኤርትራ ፀገም የለን ገለ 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 ትብሉ ሲ እንታይ ኢና ክንነግረኩም ፀገም ናይ ኤርትራ? ኣብ ኤርትራ ብጀካ ፀገም ወላ ሓንቲ የለን። ኩሉ እዩ ፀገም። ክንዛረብ ሕጅስ ክንዛረብ ብሮ። እስኪ ሓንሳብ ሰረሰናይ ግርማይ መፂ ስለ ዘሎ ንዑ ንሕልፎ ምበልኩ። ያ ብሮ ዛረበና ባንስና። ትፈልጦ ዲኻ ሰረሰናይ ግርማይ? ንሕልፎ ንዑ ንበልኩ። ሪጉ ይሓሉ። ከምኡ ዝበሃል የለን። ብሮ ደሓን ክብሪ ንሃቦ ንሕልፎ። ከመይ ከምኡ ዝበሃል ነገር ክብሪ ዝበሃል የለን። ሪጋ ይክሕሉ እየ ደሓን እቶም ዘኽበርኩምን እቲ ኖ፣ ሰረሰናይ ግርማይ ተዛረብ ሓንሳብ። ኩላትኩም ከስቡ ክእልኩም ክትመሃሩ ክእልኩም። ካብ ከዳዕ እንታይ ክንመሃር ኢና ወደይ? ክስታይ እዩ ሕጂ ኣብ መንጎ ይትእተው እሞ ሓሳባት ሱቅ በሉ፣ ሱቅ በሉ፣ ኩላትኩም ሱቅ በሉ። ተኸባቢርና ክዛረቡ ሓሳባት ሰብ ክዛረብ ከሎ ስኢልካ ሓሳቡ ስምዓዮ ሰው ኢለ ይሰምዓ። ናይ ግርማይ ሎማዓንቲ ብዛዕባ ኣነ ከማን ደላይ ፍትሒ ስለ ዝኾንኩ ምስ ደለይቲ ፍትሒ ሃገራውያን ካብ ኩሉ ወገን ክዛረብ ይህን ሚህን ክበሃል ወላ ሓንቲ ችግር የብለይን። ሕጂ ግን እዚ ልክዕ ቁኑዕ ቃልሲ ክኸውን ኣለዎ ሲና ንብል። ሕጂ ስሓሃ ተዛረበካ። ኩላህና ደለይቲ ፍትሒ ኢና፣ ወላ ኣነ ደላይ ፍትሒ እየ። ሕጂ ክንፈልጦ ዘለና ፍትሒ ክትደሊ ከለኻ ዋጋ ዕዳጋ ዘይተእትወሎም ነጥብታት ኣለዉ። ሃገራውነት፣ ክብሪ፣ ዝሓለፉ። ሕጂ እንታይ ትብሉ መሲልኩም? እቲ ተሰውኦ ኣቦኻ እንተዝህሉ ሲ እምኒ ምደርበዮ። ዘይተሰውኡ ተጋደልቲ ኣለዉ እንዶ እምኒ ዘይድርብዮ። ዘይተሰውኡ ከዓ እኮ መሊኦም ኣለዉ፣ ብዙሓት ኣለዉ፣ ንሶም እምኒ ዘይድርብዮ። እቲ ዕላማ ግን እቲ ዝመፀ ዕላማ ዕላማ ኣቦታትና ዕላማና እዩ። ፍትሒ ዲና ንደሊ ብኤርትራ? ሽግር ኣሎ ድዩ ብኤርትራ? ንዕኡ ክንፈትሖ ኢና ንቃለስ እምበር ሃገር ከነምፅእ፣ ባንዴራ ከነምፅእ፣ ገለ ከነምፅእ መፂኡ እዩ እሱ። ናፅነት ከነምፅእ፣ መዓልቲ ስዋኣት ከነምፅእ እዚኦም መፂኦም እዮም። ስለምንታይ ህፃን ክውለድ ከሎ ድምፂ ብልጫ ኣይግበረሉን እዩ። ኣታ ከዳዕ እንታይ ስኻ ንዓና ብዛዕባ ባንዴራ ክትነግረና? ንስኻ ዳ እኮ ከዲዕኻና እኮ ኢኻ ከዳዕ። ሓንሳብ ኣዛርበኒ። ደንበዛ ጭቕጭቕ ከይብለኩም ፅንሑ እሞ ሕጂ ታሪኽካ ገዲፍካ ታሪኽ ትግራይ 3 ዓመት ትዘልል ፀኒሕካ ሕጂ መፂኻ ኤርትራ ኤርትራ እያ ጉዳይ ህወሓት ምስ ተወደአ መፂኻ ኤርትራ ኤርትራ ህግደፍ ህግደፍ እዚ ኣይሰርሕን እዩ። ቅበፅዎ፣ ኣይትሓልፉን ኢኹም፣ ኣይንሕልፈኩምን ኢና ከዓ መሰረቱ። ኣብርሃም ቪድዮ ክፈቱ በሎ። ሰዲደ ኣለኹ። ቪድዮ ደኣ ቀዳማይ። ካብቶም ቀዳሞት ናይ ትግራይ ባንዴራ ሒዙ ኣብ መንጎ ኣትዎ ኣለኹም። ኣብርሃም ድላይካ እንዳኣዘዘ ገዛኻ እንዳሓሉ ባዕልኻ። ቪድዮ ከፊተ። ብሓድሽ ኣብ መንጎ ከይትኣትዉ ድስቕ በሉ፣ ሓሙሽተ ደቂቕ ስምዕዎ። ኣብ መንጎ ይትእተው። ደላይ ፍትሒ መጀመርታ ጀመሮ ሰረሰናይ ግርማይ። ኣብርሃም ሶሪ፣ ዝተዛረበ ኣውርዶ። ዝተዛረበ ኣውርዶ። ሓዝ ኩላትኩም ፕሊዝ። ሕጂ ሃለውለው ብሉ። ተቃወም መሰልካ እዩ፣ ፍትሒ ድለ መሰልካ እዩ። ክብርታት ሃገር ግን ኣለዉ ከተኽብሮም ዝግባኣካ። ክብርታት ታሪኽ ኣለዉ ከተኽብሮም ዝግባኣካ። ከምዚ ሕጂ ንሕና ኣብ ደገ ኮይንና ንዛረቦ ዘለና ዘይኮነሲ ኣብ ገዛእ ጫካታቶምን መሬቶምን ኮይኖም ዘውሓስዎ ክብርታት ኣለዉ። ንዕኦም ክትቅበሎም ኣለካ። ትግራይ ትስዕር፣ ኣብ ጎድኒ ህወሓት ኣለኹ፣ ኣደ ትግራይ ኣደ እያ፣ ኣደ ትግራይ ትነብዕ እንዳበልካ ዝልል ፀኒሕካ ኢኻ። ሎሚ ዘመነ ቴክኖሎጂ እዩ፣ ኩሉ ተታሒዙ እዩ። መፂኻ ሕጂ ጉዳይ ኤርትራ፣ ኣብ ኤርትራ ከምዚ ክትብል ኣይትኽእልን ኢኻ፣ ኣይትሕሰቦ። እዚ ከዳዕ ኢኻ፣ ገለ ኢኻ። ተኸዳዕኩ፣ ኣነ ተቃዋማይ ኤርትራዊ እየ። ሰሌ ሰሓበ ንብለካ ኣሎ፣ ወዲ ሰሌ። ብስነ ሓሳዊ እየ ዝቃወም እምበር ኣብ መንጎ ይተተወኒ ብሩኽ ክሰምዓካ መታን ክትሰማዕ። ህግደፍ ኤርትራዊ እዩ፣ ትግራዋይ ኣይኮነን ህግደፍ። ነቲ ኤርትራዊ ህግደፍ ክቃወሞ ክእል፣ ክድግፎ ክእል መሰለ እዩ። ንትግራዋይ ንኢትዮጵያዊ ህወሓት ግን ክድግፎ ኣይክእል፣ ክቃወሞ ኣይክእል፣ ጉዳይ ኣይኮነን። ኣብቲ ጉዳይ እቲ ዝሓንበስኩም፣ ኣብ ዘይ ጉዳይኩም ከድኩም ዝሓንበስኩም ብዛዕባ ኤርትራ ክትምድሩ መሰል የብልኩምን። ክትቃወም እንድሕር ኮይንካ ብዛዕባ ሃገርካ ተቃወም። ኣብ ኤርትራ ሽግር ኣሎ፣ 1001 እወ ንኣምነሉ፣ ከነዕርዮ ክንቃለስ ኣለና። ንዝምልከቶ ኣካል ክንሓትት ኣለና። ሕጂ ተጋሩ ከምዚኦም ዶ፣ ገለ መለ ዶ፣ ተጋደልቲ ከምዚኦም ዶ፣ ንስኻ ወዲ ስውእ ኢኻ ዶ፣ ኣቦኻ እንተዝህሉ እምኒ ምደርበየ፣ ክንደይ ተጋደልቲ ኣለዉ እምኒ ዘይድርብዩ። ነዚ ቃልሲ ፈንፊኖሞሲ ንሕና ህዝባዊ ግንባር ኢና ኢሎም ጠጠው ዝብሉ እዮም ዘለዉ። እዚ ክንፈልጥ ኣለና። ካብዚ ነብሎ ነገር የብልናን። ንቕድም ታሪኹን መንነቱን ሕብረተሰቡን ክብርታቱን ዘይኣምን ወለዶ ኣብ ማንም ይኹን ማንም ከይዱ ኣይዕወትን እዩ። ረብሪቡ ረብሪቡ ተንቃላቢዑ ተንቃላቢዑ ከም ማዕበል ዘፍ ክብል እዩ። ንቕድም ታሪኽካ እመን። ትግረዎት ጎረቤትና እዮም፣ ታሪኾም ይኣምኑ እዮም። ንዓኻ ኪድ ኣይተድልየንን ኢኻ፣ መንነትካ የድልየካ፣ ንስኻ ኢኻ ትግረዋይ ትብል እምበር ኣነ ኤርትራዊ ኣይብልን የብሉኻ ኣለዉ። ካብ ትግረዋይ ኤርትራዊ ይበልጽ፣ ኣነ ኤርትራዊ ስለ ዝኾንኩ ኣነ ይበልጽ ካብ ማንም ዓለም። ስደት ከኣ ኣበይ ኣይተጀመረን። ኣብ ህግደፍ ሕማቕ ኣሎ ጥራይ ኣይትበል፣ ጽቡቕ ኣሎ። ኣብ ኤርትራ ሕማቕ ኣሎ ጥራይ ኣይትበል፣ ጽቡቕ ከ ኣሎ። ጅግንነት ኣሎ፣ ታሪኽ ኣሎ፣ ሰረት ምሓዝ ኣሎ፣ መበቆል ምምዝጋብ ኣሎ፣ መሬታዊ ወሰናስን መሬት ምሕላው ከ ኣሎ። ጥራይ ልቺ የለን ማይ የለን ክትብል ኣይትንበር። ኣብዚ እውን ዋይፋ እንተጠፊኡ እኳ ንስኻ ባንሆፍ ባንሆፍ ኬድካ ኢኻ ዋይፋ ክትደሊ ትውዕል። ኣብ ኤርትራ ኢንተርነት የለን የለን ከተእትወሉ ጻዕር። ንህግደፍ ጥራይ ኣይምልከትን እዩ። ርእይቶ ሃብ። ኣንበጣ መጺኡ ንህዝብኻ ወፊ፣ ሕማም መጺኡ ንህዝብኻ ወፊ፣ ጥሜት መጺኡ ንህዝብኻ ወፊ። ህዝቢ ትግራይ ክትሕግዝ ጥራይ ኣይትንበር። መንእሰይ ንቓሕ። ልዕሊ ዘርእሰናይ ክትቃወም ኣይትኽእልን ኢኻ። መሰረቱ ልዕለይሲ ክትቃወም ኣይትኽእልን ኢኻ። ኣነ ይቃወም እየ። ሓሳባተይ ይገልጽ ብስነ ስርዓት። ናብ ትግራይ ትኸይድ ዶ? እወ ይኸይድ። ኤርትራዊ ኮይነ ባንዴራ ሒዘ ይኸይድ። ንትግራዋይ ኣይጸልኦን እየ። ሰብ እዩ ከማይ በርኣያ ስላሴ ተፈጥረ። ባንዴራይ ሒዘ፣ ባንዴርኡ ሒዙ ብሓደ ተኺልናየን ክንውዕል ንኽእል ኢና፣ ጸገም የብሉን። ባንዴራይ ደርብየ ባንዴራ ትግራይ ከንበልብል ግን ኣይውዕልን እየ። ባንዴራ ሃይለ ስላሴ፣ ባንዴራ ፌደሬሽን ሒዘ ምስ ትግራዋይ ኣይጽንበርን እየ። ኤርትራዊ ባንዴራይ ሒዘ፣ እዚ ባንዴራ እዚ ሒዘ ምስ ዝኾነ ወዲ ዝኾነ ሃገር ዕርክነት ክፈጥር እኽእል እየ። እዚ ባንዴራ እዚ ደርብየ ግን ምስ ዝኾነ ይኹን ወዲ ዝኾነ ሃገር ክዓርኽ ኣይክእልን እየ። ናይ ትግራይ ባንዴራ ጸገም የብሉን። ናይ ኢትዮጵያ ባንዴራ ጸገም የብሉን። ግን እዚ ባንዴራ እዚ ከዓ ጸገም ከም ዘይብሉ ክርዳእ ክኽእል ኣለዎ። ኣብዚ ኢና ንዛረበኩም እቶም መንእሰያት። ሽዑ እንታይ ትብሉ? እንተ ከዳዕ፣ እንተ ገለ ትብሉ። ኣነ ተቃዋማይ ነይረ ናብ ህግደፍ እንድሕሪ ከዲዐ፣ ኣቦታተይ እዮም ንገዛይ ተመሊሰ ማለት እዩ። ኣብ ኤርትራ ነርካ ንትግራይ ምኻድካ እዩ ዘሎ ጸገም። ንሱ ከዳዕ ዘይኮነ ጠላም፣ ሓሳድ፣ ቀናእ፣ ብዙሕ ጸርፍታት ይወሃበካ። ሕጂ ኣብዚ እቶም መንእሰያት ክትነቕሑ ኣለኩም፣ ታሪኽኩም ፍተዉ። 24 ጉንበት ምምጻእ ትሓርቁ ሰባት እንዲኹም ዘለኹም። መዓልቲ ናጽነት ክትመጽእ ከላ ክትበኽዩ ክትኮራበቡ ትውዕሉ እንዲኹም ዘለኹም። ብናይ መን ናጽነት ደኣ ኤርትራ ክትበሃሉ ትደልዩ? መዓልቲ ሰማእታት እኮ ኢኹም ክትበኣሱ ትውዕሉ። ፈስቲቫል እኮ ኢኹም ክትበኣሱ ትውዕሉ። ዘለዋ ዘይብላ ኢሉ ትብሉ። ታሪኽና እዩ እሱ። ምጅማር ብረታዊ ቃልሲ 61 እኮ ኢኹም ክትበኣሱ ትውዕሉ። ንስኹም ከኣ ቃልሲ ክንጅምር ኢና ትብሉ። ዝተጀመረ ቃልሲ ዘየድነቕኩምስ ሕጂ ቃልሲ ክትጅምሩ ትደልዩ። መዓልቲ ናጽነት ዘይኣመንኩምስ ናጽነት ክንረክብ ኢና ኢልኩም ትጎዩ። በየን መለክዒ? ዝተሰውአ እንዳጸረፍኩምስ ክንስዋእ ኢና ትብሉ። ስዉእ እንዳጸረፍካ ክትስዋእ ኣይትሓስብን ኢኻ። ስዉእ እመኽብር፣ ትርጉም መስዋእቲ መዓቅብ፣ ንስኻ እንተተሰዋእካ ኸኣ ስዉእ ሓወይ ክብለካ ክእል። ነቲ ስዉእ ኣያይ፣ ነቲ ስዉእ ኣቦይ ጉሒፍካስ ንስኻ ሕጂ ብእምኒ ዳርባ ክትስዋእ። ንሱ ብቢኤም፣ ብመሳሂል፣ ብታንኪ እዩ ተሰዊኡ። ብሞርታር፣ ብዶሽካ፣ ብብሬን እዩ ተሰዊኡ። ብደንጎላ፣ ብጸብሒ፣ ብድስቲ ይኮነን ተሰዊኡ። ወዲኡ ዝኸዳዕ። ወዲኡ። ኣብ ኣዳራሽ ጽናሕ። ኣብርሃም። ጽናሕ፣ ወዲ ንሕና ብሙዚቃ ናይ ሰለስተ ግርማይ ኢና ዓቢና። ሱቕ በል። ሕጂ ነገር የብልካን። ዓቕሊ ግበር። ነሽነሽ ሰሚዕኻ ፖለቲካ ክሰርሕ ደሊ። ተጸሊእካዮ ክውዳእልካ ደሓን። ሰዓት ሰዓት ባኽለካ የግብካ። ኣብርሃም። ኣቱም ሰባት። እስከ ሃቦ መጨረሻ ዘን ሰለስተ በቃ ሱቕ በሉ። ሓንሳብ። ግዜኻ ትውስኾ። ሓንሳብ ፕሊዝ። ግዜኻ ትውስኾ። እንታይ ኣሎ መሲልካ? እንታይ ኣሎ መሲልካ? እሶም ክስውኡ ከለዉ ብበላሕቲ ነገራት ስለ መሬቶም ኣብ መሬቶም፣ ንመሬቶም፣ ንህዝቦም ኣብ ህዝቦም እዮም ተሰዊኦም። ኣብ ኣዳራሽ እንዳማትካ፣ ኣብ ህዝቢ እንዳማትካ መስዋእቲ ትኽፈል። በውራጃን ብዓሌትን ኣይትከፋፈል። ኩሉ ዝግበር ፌስታ ናትካ ምዃኑ እመነሉ። ምስ ኣሕዋትካ ተፋቐር። ምስ ኤርትራውያን ኣሕዋትካ ተፋቐር። ኣይትፈላለ። ብዓሌት፣ ብቐቢላ፣ ብገለ ብገለ ኣይትፈላለ። ኣነ ዝኾነ ኤርትራዊ ሓወይ እዩ። ስነ ሓሳቡ እየ ዝጸልኦ እምበር መበቆሉ መንነቱ ሓወይ እዩ። ኣይትፈላለ። 6 ወርሒ ብሓደ እምኒ ደርቢኻ መበል ሻውዓይ ወርሒ ትፈላለ ተኾንካ 30 ዓመት ኣይተፈላለዩ ንሶም። እዚ ግደፎ፣ ጉሓፎ። ሃገራዊ ምዃንካ፣ ኤርትራዊ ምዃንካ ክብር። ኣነ ኤርትራዊ እየ በል። ኣውራጃ ብዘየገድስ፣ ባርካ ናተይ እዩ፣ ሰምሃር ደንከል ናተይ እዩ፣ ኩለ ግዜ ሓማሴን ሰራየ ናተይ እዩ፣ እዚ እመነሉ። ኣብ ከምዚ ሓሸውየ እንተ ኣቲኻ፣ ቆለጥጥቆ ቀቢላ ወዲ ቀቢላ እንድሕር ተኳማስዕ ኮንካ፣ ትርጉም የብልካን፣ ሓፋሽ ኣይሕልፈካን እዩ። ኤርትራዊ ንስኻ ኣይኮነን ካብ ከርሱ ዝወጻእኻ፣ ካብ ሽዋ ዝመጹ ጁጅ ማጁጅ ኣብ 30 ዓመት ኣማህሚኑ ሰዲድዎም ሃገር እዩ ቁይሙ። ከምዚ ክትሓልፍ ገለ ይተብል። ሕጂ ጀብጀብ ጎታን ኣለኻ፣ ጽባሕ በሪሕካ ከም ሰልጠነ ዋላ ጸጉሪ እንተብቆልካ ካልኣይ በሪሕካ ክትገድፎ ኢኻ፣ ኣሪግካ ክትገድፎ ኣይትሕሰቦ። ሃገርካ ፍቶ፣ ህዝብኻ ፍቶ። ቴንክ ዩ። ከይንሕዘኩም። ቴንክ ዩ ክቡር ዓቢ ሓውና። ወዲ ኣምበዛ ዶ ትቕጽላ ዋላ ኣነ ንእሽተይ? ኖ፣ ኖ፣ ወዲ ኣምበዛ ተዛሪቡ ሕጂ ናብዚ ሓውና እዩ፣ እዚ ሓውና ይዛረብ ሕጂ። እዚ ሓውና። በጃኻ ዘርእሰናይ መጺእ ከሎ ሓንቲ ክነግሮ። ኦኬ። ኣነ እንዲ ክዛረብ? ዘርእሰናይ ዓቢ ሓውና እዩ፣ ስቕ በሉ። ክብሪ ነቶም ዓበይቲ። ኦኬ፣ ተዛረብ ወዲ ኣምበዛ። ናባሃይ፣ ኖ፣ ኖ፣ ወዲ ኣምበዛ ብዙሕ ተዛሪቡ እዩ። ተዛረብ፣ ብሩኸይ። እሳ ተዛረብ ሓውና፣ እዛ ሓውና ኣባል ናቶም እንድያ። ቴንክ ዩ፣ ብሩኽ ሓወይ፣ ዕድል ናይ ዝሃብካኒ። ስቕ በሉ፣ ኩላትኩም ስቕ በሉ፣ ግዜ ይሓልፍ ኣሎ። ክዛረቦ ደልየ ዝጸናሕኩ፣ ኤኒወይ፣ ዘርእሰናይ ዝተዛረቦ፣ ሃገርካ ምኽዳዕ ዶ፣ ሃገርካ ገለ መለ፣ ኣነ ወላ ሓንቲ ፖይንት ዝሓዝክዎ የለን ማለት፣ ቅድሚ ምኽዳዕ፣ ቅድሚ ማንም ማለት እዩ። ንሕና ናእሽቱ ኢና። ምኽዳዕ እንተኾይኑ ምስ ጎረቤትካ ሰላም ወይ ፍቕሪ ድልያ፣ ቀዳማይ ንሱ እዩ ከዲዕዋ ንኤርትራ ማለት እዩ፣ ንሕና ኣይኮናን ማለት እዩ። ካብ ዝነበረ ኣካያይድኡ፣ ራእዩ፣ ሓንቲ ግዜ ጥራይ ዘይኮነ፣ ሰለስተ ግዜ፣ ኣርባዕተ ግዜ ዝኸድዐ እዩ ማለት እዩ። ቀዳማይ ደላይ ፍትሒ፣ ካልኣይ ንትግራይ፣ ሕጂ ናብ ህግደፍ ማለት እዩ። ኣብ ብዙሕ ግዜ እዚ ክዛረበሉ ይደልን እየ። ናይ ውልቃዊ ፐርሰን እዩ ማለት እዩ። ናቱ እዩ፣ ተረዲኣኒ? ከም ድላይ ይኸውን ይኽእል። ሓሳብካ እቶ፣ እወ። ሕጂ ኣነ ቀንዲ ክዛረቦ ዝደሊ ዘለኹ ብሓሳብ እዩ ተዛሪቡ። ንስኻ ብሓሳብ ተዛረብ። ያ። ያ፣ እቲ ሒዝዎ ዝመጸ ማለት እዩ። ኣብቲ ናይ ቤተክርስትያን ኣካይዳ እንዲ ዝዛረብ ዘሎ። ሕጂ ብዛዕባ ምኽዳዕ ገለ ዝዛረብ ነይሩ። ንሱ እዩ ቅድሚ ክኸይዱ ትግራይ ከይዱ። ሕጂ ኣነ ቀንዲ ክዛረብ ዝደልየ ዘለኹ ኣባልኩም እንደ ብሉጽኩም። ያ ሰልጠነ ዘርግሓ ማለትካ ርእያ እንታይ? ብዛዕባ ኩሉ ዓድታት ናይ ዞባ ደቡብ ናይ ትግራይ ንደርፍ ነይሩ። ጎረቤት እንዲና። ዘርግዎ እንዶ። ኦኬ፣ ክቕጽል? እወ፣ ቀጽል ብሮ። ሕጂ ኣብዚ ክንፈልጦ ዘለና ኣብርሽ ሓወይ፣ ንስኻ ኣብዚ እንተተወሊድካ ወይ ኣብዚ ተዓቢኻ ዘይክትፈልጦ ክትክእል ኢኻ ንኤርትራ ማለት እዩ። ኤርትራዊ ንኤርትራዊ ጸገሙ ክረድኦ ኣይክእልን እዩ። እንትርፊ እንዳፈለጠ ወይ ንጥቕሚ ዝነብር ኤርትራዊ እንተዘይኮይኑ እምበር፣ ኤርትራዊ ንኤርትራዊ ኤርትራ ከመይ ኣላ ወይ ናበይ ትኸይድ ኣላ፣ ኣነ ንዝኾነ ሰብ ጸገሙ ክረድኦ ኣይክእልን እየ ማለት እዩ። ሜይቢ ንትሕቲ ዕድመ ወይ ከዓ ደይፈልጣ እታ ሃገር ኣከያይዳ ከተረድኦ ትኽእል ኢኻ። ናይ ምርዳእ ከዓ ክሳብ 20 ዓመት፣ 10 ዓመት ኣብ ሶሻል ሜድያ ኣሕዋትና ለለ ኢሎምሉ እዮም ማለት እዩ። ብስነ ሓሳብ ኣሽንኳይ እዛ 2 ዓመት ብእምኒ ዝተጀመረት ብኻልእ ዝተጀመረት ማለት እዩ። ብስነ ሓሳብ ጥራይስ ክንደይ እዮም ኣብ ሶሻል ሜድያ ከረድኡ ፈቲኖም ማለት እዩ። ተረዲኻኒ? እዛ ብእምኒ ዝጀመረት ሲ ሕጂ ዓመታት ዝገበረ እዚ መንእሰይ እዚ ይኣኽለኒ ኢሉ ተሲኡ ጸገሙ ምስማዕ ምስ ኣበይዎ ኣብ ከምዚዋት ነገራት በጺሑ ማለት እዩ። እምኒ ከልዕል ዝገበርዎ እቶም ዓበይቲ ወይ ከዓ ስነ ሓሳብ ትማሊ ትማሊ ሲ ዳውን ዳውን ክብሉና ከለውስ ንስሕቆም ኢና ነይርና ዝብሉ ኣቦታት እዮም ዘለውና ማለት እዩ ኣብቲ ናይ ህግደፍ። ተረዲኻኒ? እቲ ነቦኻ ትሃርሞ ኣለኻ፣ ነቦኻ እምኒ ትድርብዮ ኣለኻ ገለ ዝበልኩም መዓንተቦ ኣብ ብዙሓት ዓበይቲ ኢኻ በቃ ትሪኦም ማለት እዩ። ዳውን ዳውን ክብሉ ከለዉ ስሒቕናዮም ንሓልፍ ነይርና። ሕጂ ብኻልእ ነገር መጺኦምና ዝብሉ ቦታት ተሃልዮም ኣብቲ ሽዑ ሰዓት ዋ ከመይ ኢልካ ካብ ኣቦኻ ክትሪኦም እሞኒ? እዚ እኮ ጸገም ኮይኑ ዘሎ ማለት እዩ። ተረዲኻኒ? ናተይ መሰለይ ክሓትት ኣለኒ ኣብ ዓደይ ተበልካ ናብ ካልእ ጎቦ የሳፍሩኻ ማለት እዩ። ቀንዲ ክንገብሮ ዘለና ግን ነገራት ደጋፋይ ተኾንካ ኣብ ሃገርካ ክትድግፍ እኮ መሰልካ እዩ። ንክትድግፍ ንምንታይ ትድግፍ ኣለኻ ግን ክስታይ ክትገብር ኣለካ ማለት እዩ። ርእይቶታት ከተዕልብ ኣለካ። መጺኻ ክሳብ ርሂጽካ ሳዕሲዕካ ምኻድ ጥራይ ደይኮነስ ሃገር ናበይ ትኸይድ ኣላ? እታ ሃገር እንታይ ዓይነት ጸጋታት ኣለዋ? ክሳብ ሕጂ ከ እንታይ ኣፍርያ ኣላ? እዚ ሕቶ እዚ ዘይትሓትት ተኾንካ ምድጋፍካ ትርጉም ዘለዎ ኣይኮነን ማለት እዩ። ተረዲኻኒ? ኣብ ጎኒ ሃገረይ ኣብ ጎኒ ህዝበይ ኣለኹ ትብል ተኾንካ ህዝብኻ ኣብ ምንታይ ኣሎ? ህዝብኻ ዓለም ኣጨኒቕዎ ኣብ ስደት ኣብ ዝተፈላለየ ደግፍ ኦኬ ሕራይ ሕተት ግን ተዛረብ። ሃገር ኣበይ ኣላ? ናበይ ትኸይድ ኣላ? እንታይ ምዕባለ ገይራ ኣላ? መንግስትኻ እንታይ ይሰርሕ ኣሎ? ሃገርካ ኣሕሊፍካ ክትህብ ዘይደል ተኾንካ እቶ ውረድ ግበር ማለት። ንሕና ማንም ሰብ ሃገሩ ኣሕሊፉ ክህብ ኣይክእልን እዩ። ግን እንታይ ደኣ ተመንዚዕና ተሓዲግና ንሕና ከዓ ንኽንምለስ ኢና ንሓትት ዘለና ማለት እዩ። ኣብ ዓዲ ጓና ኮይና ንዛረቦ ነገራት የብልናን። እታ ሃገር እቲኣ ከም ዘላቶ ጸገም ኢና ንነግር ዘለና። ርስቲ ኣለና፣ ዓዲ ኣቦ ኣለና፣ ናብኡ ክንምለስ ደሊና ኢልና ኢና ንሕና እዚ ኩሉ ንገብሮ ዘለና ደኣ እምበር ማንም ሰብ ሃገሩ ጸሊኡ ዶ ክስታይ ጸሊኡ ዝበሃል ነገራት የብሉን ማለት እዩ። ሕጂ ቀንዲ ክንርድኦ ዘለና ኩልና ማለት እዩ፣ ክትድግፍ ከለኻ ሲ ፈሊጥካ ደግፍ፣ ደጋፋይ ኩን፣ ግን ሕተት። ኦኬ፣ እንታይ እቲ ክስታይ ምዕባለ ከይድ ኣሎ ኣብቲ ሃገር፣ እቲ ህዝቢ ናበይ ከይድ ኣሎ? ኣብ ኤርትራ ኣነ ከም ደጋፋይ ወይ ገለመለ ኢሉ ክዛረብ ተኮይኑስ ወላ ሓንቲ ዘደግፍ ነገራት የብላን። 30 ዓመት ገይራ ኣላ። ባኮ ጥራይ ትርኢ፣ ገዛውቲ ትርኢ፣ ፈሪሱ በቲ ወላ ሓንቲ ዝተሃነጸ ነገራት የለን ማለት እዩ። እዚ ዘየደግፈኒ ኣሎ ዝብል ምኽንያት የለን ማለት እዩ። ሶ ንዓይ ይጥዓመኒ፣ ንውልቀይ ይጥዓመኒ ዝብሉ ሰባት ተኮይኖም እምበር ክድግፉ ዝኽእሉ እምበር ማለት እዩ። ሶ ኣነ ካየንዋሓልኩም ማለት እዩ። ኣብቲ ናይ ኣረኣእያ ክሳይ ዘለና ክልወጥ ኣለዎ በሃላይ እየ። እዚ በርጌድ ንሓመዱ ትማሊ ትማሊ ዝመፀ መንእሰያት ማዕረ ክንደይ ክስታይ ከማን ገይሩ፣ ዓቕሊ ገይሩ፣ ክንደይ ሽግራት ተፈቲኑ ዝሓለፈ፣ ኣብዛ ሕጂ ክደቕስዎ ዘየለ ነገራት እንዳምፀኻ፣ ዘየለ ሃገር ዘይናቱ እንዳሃብካ ዝመፅእ ክስታይ የለን። ኣጆኹም ክብሎም ደልቶም በርጌድ ንሓመዱ። ካልእ ዝኾነ ነገራት ተሃልዩ ከዓ ደሓን ክህብ እዩ ሓሳብ። ሕጂ ኣብዚ ሓንሳብ፣ ኦኬ፣ ታንክ ዩ ክቡር ሓውና። ኩሉ ሻዕ ሓደ ሃገራዊ ሓደ ተቃዋማይ እየ ዝገብራታ ነገር። ሕጂ ንሚየስ ሚየ ዕድል ክንህቦ ኢና። እሱ ሓድሽ ኣትዩ እንድዩ፣ ግን እሱ ኣብቲ ናይ ሃገራዊ ፖዚሽን ስለ ዘሎ እሱም በዚሕኩም ኣለኹም ብርጌድ ንሓመዱ። ናባሃያ። ሰላማት ንኩልኹም። ኣይ ሆፕ ሰማዕና ነርካ ቁሩብ እንታይ ንዛረብ ኣለና። እወ፣ ቅድሚ 10 ደቂቃ ክኸውን ኣትየኩም። መን ይዛረብ ነይሩ መሲልካ? ወፂ ይመስለኒ ሕጂ ሲ። ድሕሪ 90 ዓመት ናፅነት ገለ ይብል ነይሩ፣ ረሲዐዮ ሽሙ። ኦኬ። ደሓን ብዘየገድስ እያ፣ እቲ ሕቶ ዘለና ሕጂ ናይ ኣነ ኣቐዲመ ክነግረኩም ብሕልፊ ነቶም ደይሰምዑ ኣብ ታሕቲ ዘለዉ ዕድል ደይብሎም ክዛረቡ፣ ሃገራዊ እየ ኣነ። ምስ ናይ ትግራይ ርክብ የብለይ፣ ገለ የብለይ። ሓንቲ ንዓይ ትብፅሓኒ ሓንቲ ሃገር እያ ኤርትራ። ሕጂ ኣንተ ወይስ ሓደ ካብዞም ተቃወምቲ ማለት ይብል ነይሩስ፣ ባንክን ታንክን ክንሕዝ ኢና ብል ነይሩ። ዝከረካ ዶ ብርሂሞ? እወ። ወደንበዛን እዩ፣ ወደንበዛን። ወደንበዛን እዩ። የለን ሕጂ፣ ያ ረሲዐዮ እንደ ፀኒሐ ሽማ። ኣለኹ፣ ኣለኹ። ኣለኻ ዲኻ? ሶሪ፣ ሶሪ። እወ። ኣሎ፣ እወ፣ ክዛረብ እየ፣ ማን። እወ። ያ፣ ሽምካ ረሲዐዮ ፀኒሐ እኳ ክብሎ። ሕጂ ሲ፣ እዚ ትብሎ ያ፣ ሕጂ ሪኦ ኣለኹ፣ ሶሪ። ኮፈል፣ ኮፈል ክትርኢ፣ ክቡር ሓው። እንታይ ኣልካኒ? ክትርእየና ማታስ ኮፈል፣ ትቅለይት ኣለኻ፣ ዋላ ዘረባኻ ጽቡቕ ኣይስማዓን ዘሎ፣ ኮፈል፣ ክትርእየና ማታ። ብራቮ። እሺ፣ ዝሓወይ፣ ሽግር የብሉን። ኧረ፣ ቀጽል። ባንክን ታንክን ሲ ኣነ ይብል ኣብ ስደት ተሰዲድካ ኣይመስለንን ከማን ናብኡ ገጽኩም ትወርዱ። ኣብቲ ዓዲ ክትኣቱ ተኾንካ፣ ኣብ ስደት ካብኡ ክትምለስ ተኾንካ፣ ወይ ክትበጽሕ ኢልካ ህግደፍ ተመሲልካ ክትኣትዋ ኢኻ እቲ ዓዲ፣ ወይ ከዓ ሬሳኻ ጥራሕ እዩ ናብቲ ዓዲ ክኸይድ። ካልእ ኣነ ኣይመስለንን። ኣብ ስደት ሲ ንባዕልኻ ሲ ዋላ ሕጂስ ዋላ ናጽነት እንተኾነ ኣብ ኤርትራ ክትነብር ሲ ኣይትኽእሎን ኢኻ። እቲ ዓዲ ጽቡቕ ኣላ፣ እቲ ዓዲ ካብ ዓቐን ላዕሊ ጽቡቕ ኣላ ዝብል ተልዩ እንተኾይኑ ጌጋ እዩ። እቲ ዓዲ መዓት ጉድለት እዩ ዘለዎ። ኣነ ከማን ይቃወሞ እየ፣ ምስ ኣብርሂሞ እየ ኩሉ ግዜ። ግን ደላይ ፍትሒ ክትከውን ከለኻ ብሕልፊ ብዚ ወይ ስምዓኒ ዳውን ዳውን ኢለ ኣይሰማዕኻንን እምኒ ገይረ ክሃርመካ ከምዚ እቲ ሓሳባት ተልይኩም ብጣዕሚ ኣነ ብርእይቶ ናተይ እየ ዝዛረብ ዘለኹ። ንዓኹም ከነቅፍ ኣይኮንኩን፣ ናይ ድንቁርና እዩ። እዚኣ ክብለኩም ደልየ። የቐንየለይ ከዓ ግዜ ድሓዝኩኹም። ሓንቲ ንእሽተይ። ኦኬ፣ ሕቶ ተቐበል። ሕተት። ኦኬ፣ ሕጂ ተቃዋሚ የልካ ሓቂ ዶ ሓቂ? ነይ፣ ነይ፣ ኣነ ኢለ እቲ ኣብ ሃገርና ዘሎ ሕማቕ ነገር ክዕረ እየ ድምነ እምበር ኣነ ተቃዋሚ ኣይኮንኩን። ኦኬ፣ ጽቡቕ እያ ዘለኻ። በቃ፣ ወላ ኣይትቃወምን ኢኻ፣ በታ ዘለታ፣ በታ ሕማቕ ሃሉ፣ ጽቡቕ ሃሉ፣ ኣይትቃወምን ኢኻ፣ ብኡ ትቐጽል ኢኻ ዘለኻ። ንጽቡቕ እየ ዝምነየላ ነቲ ዓዲ፣ ንጽቡቕ ንክኸውን እምበር፣ ኣነ ንዓኻ እታ ሕማቕ ሲ ጽቡቕ ክትከውን ትምነያ ጥራይ፣ ኣይትቃወማን ኢኻ። ተደልዮም ግበርዋ፣ ተደልዮም ይዕረይዋ፣ በቃ ትምነያ ጥራይ። እንተ ደልዮም ዘይኮነሲ፣ እታ ዘረባ እሞ ሕጂ ኣርማ፣ እታ ትዛረባ ዘለኻ፣ ንጽቡቕ ንክትህሉ፣ ንጽቡቕ ንክትምዕብል እየ ድምነየላ እምበሪ፣ እንተ ድላዮም ግበርዋ ኣይብልን እየ። ተመኒኻ ትሰርሓ ሃገር ኣላ ድያ? ተመኒኻ፣ ከመይ፣ ተመኒኻስ ድግበር ነገር? ማስ ገዛ ክሰርሕ ኢልካስ ተመኒኻ ገዛ ትሰርሕ ዲኻ? ክትዛረብ ኣለካ እኮ። እንተ ደኣ እስኻ ኣብታ ሃገር ዘሎሲ ጉድለታት ክዕረ እንድሕር ኮይኑስ ክትዛረብ ኣለካ። ሓቂ ዶ? ምዝራብ ካልእ እዩ፣ እምኒ ምድርባይ ከኣ ካልእ እዩ። እወ፣ እሞ ሕጂ ናይ ንስኻ ሕጂ ኣሎ ጉድለታት እንዳበልካ ሕጂ እታ ጉድለት ንስኻ ሕጂ ሲ እታ ጉድለት ከም ዘላታ ጥራይ ንስኻ ብሓንጎልካ ጌርካ ዲኻ ትጓዓዝ ዘለካ ወይስ ክትዛረብ ኣለካ ኣብታ ሃገር ዘሎ ጉድለት? ናይ እዚ ብጸሎት እዩ፣ ብጸሎት እዩ ዝምነ። ብጸሎት ኣይኮነን፣ ብጸሎት ትምነ ንስኻ ኢኻ ኣብ ኤሮ ኣበና ደሓን ወዲኻ ኢኻ መስለኒ፣ ኣያ፣ ወዲኻ ኢኻ። ጽላይ ሓንሳብ። ብጸሎት ኣይኮነን፣ እስኻ ኣብ ኤሮጳ ኮንካ ኢኻ ብጸሎት ናጽነት ክተውጽእ ደሊኻ። ኣብኡ ደሎ ትፍልልይና። ኣነ ክጽለይ ይኽእል እየ፣ ዓደይ ክትዕረየለይ፣ ኣብዚ ኮይነ ግን ኣነ ወዲ ኣፈወርቂ ክወርድ ኣለዎ ኢለ ኣይፍክርን እየ። ምፍካር ድዩ ወዲ ኣፈወርቂ ክወርድ ኣሎ? ምርጫ ምግባር ሕጂ ንኣብነት ሲ ምርጫ እኮ ንሓደ ፕረዚደንት ምርጫ ጌርካ ተውርዶ ሓቂ ዶ? ምፍካር ድዩ ሕጂ ምርጫ ጌርካ ተውርዶ ከለኻ ንሓደ ፕረዚደንት? ሓደ ፕረዚደንት ኣብ ኤውሮጳ ኣብዚ ኮንካ ተውርዶ ቅድሚኹም ጀብሃ መውረድዎም። ጀብሃ መውረድዎም። ስጋብ ሕጂ ሰብ ገዲፎም ኻላስ ኦኬ፣ መሪሮም ደሓን ኣይትሕተቶ፣ ደሓን ክንቅጽላ። ደሓን ወዲኻ ዲኻ? ኣነ እኮ ንዓኻ ይምልሸልካ ነይረ፣ መንጎ ንዑ ክምልሸሉ። ኦኬ፣ ሓራይ ግዜ ሃበን፣ ንዓይ ሕልፈኒ ኣብሪሞ። ወዲ እዩ ግዜ መትለኒ። ኦኬ። ያ፣ ኣውቶ፣ ኣውቶ፣ ጃዛ፣ ወይ። ኣብሪሞ ታንታን ዝብል እትዎ ንብለካ ኣሎ። ካብቶም ሃገራውያን ሃደውሉ ሓን ደውል ጸኒሕኪ ነርኪ ከይድኪ። ኦኬ። ታንታን ዕሚ ዝበልኩም ሰባት ደውሉ እስኪ። ታንታን ዝበሃል። ኦኬ፣ ሕጂ ኣነ እኳ ኣብርሃም ከይተዛረብና ይደግሙ እኮ ኣለዉ። ብርጋ እዩ ዘሎ። ኣይተዛረብና ይደግሙ ኣለዉ። ብርጋ እዩ ዘሎ። ኖ፣ ኖ፣ ሓንሳብ፣ ሓንሳብ። ኖ፣ ኖ፣ ሓንሳብ፣ ሓንሳብ፣ ዝሓወይ፣ ሓንሳብ። ጽናሕባ፣ ብሪጋ እዩ ዘሎ። ሓንሳብ ሓደ ሃገራዊ፣ ሓንሳብ ሓደ እንታይ ሽሙ እቶም ተቃወምቲ ባዕሎም ክመርጹ ክእሉ እዮም። ሕጂ ሓደ ተይሉ፣ ኖ፣ ኣነ ክዛረብ ደልየ ኣለኹ፣ ንበዛሕ ገለ፣ ንዑ መገረፍክዎ። ግን እሶም ንዑ ደጊፎሞ ስቕ ኢሎም ኣለዉ፣ በቃ። ኣብርሃም ሓወይ፣ እሶም ብዙሓት ኣለዉ። ንሕና ግን ክልተ ሰባት ኣለና፣ ሰለስተ ሰባት ኣለና። ሰለስተ፣ ኣርባዕተ፣ እሶም ሃገራዊ ኣርባዕተ ኣለዉ። በዚሖም እንታይ ኣምፅኦም? ክንደይ ግብሪ ደሓን ኣርባዕተ ኣለዉ። ሱቕ በል፣ ሓንሳብ እስኪ ሱቕ በል። ፕሊዝ፣ ሃብ ውዒ፣ ሱቕ በል። ብሓድሽ ክበካ 5። ኦኬ፣ ኦኬ፣ ታንክ ዩ። ከም ብሓድሽ ሃበና ሰዓትና ክሰይ። ያ፣ 5 ኣለካ፣ ተዛረብ። ሰሪ። ኦኬ፣ ምለሰና ሓ። ኦኬ፣ ኣነ እኳ ተሓፍር እንዲኻ፣ ሓደ ከዳዕ ኣብዚ ክዛረብ ጽንሕ እኳ ኣይምልሰሉ እንደ ንዑ። ንዑ ትሙት ከይደ ይምልሰሉ። ኣብዚ እዞም ሰብኣይ ከዓ ክዛረቡ ጽንሑ ሲ፣ ብዛዕባ ኣይትምለሱን ኢኹም፣ ሬሳኹም ኢኹም፣ ገለ መለ። ንሕና ደቂ ኣባት ኢና፣ ሃገርና ክንምለስ ኢና። ቀዋሚ ህዝቢ እምበር ቀዋሚ መንግስቲ ኣብ ዓለም ተፈጢሩ ይፈልጥ። እዚ ዘሎ ሽፍታ ስርዓት ከዓ ፈቲኹም ጸሊእኹም ክእለ እዩ ማለት እዩ። እዚ ከዓ ንሕና ርስቲ ኣለና፣ ዓዲ ኣለና፣ ባይታ ኣለና፣ ደምና፣ ረሃፅና፣ ግዜና፣ ኣቦታትና፣ የሕዋትና ደም ደፍሰስናላ ሃገር እያ። ዝኽልክለኒ ሰብ ብምንም ተኣምር የለን ማለት እዩ። እስኻ እንድሕር ደይ ክትምለስ ደሊኻ፣ ኣብ ዝተደሊኻ ሓዊ ንደድ ሬሳኻ፣ ኣብ ዝተደሊኻ ተጓዓብ፣ እሱ ንዓኻ እዩ ዝምልከት። ኣነ እንተዘይኣትየ ወደይ ክኣትዩ፣ ወደይ እንተዘይኣትወ ወዲ ወደይ ክኣትዩ። እዚ ክትርድኦ ኣለካ። ቃልሰይ ከዓ ቃልሲ ነፍሲ ወከፍ በርጌድ ንሓመዱ ቃልሱ ኣብ ውሉዱ ከስርጾ ምዃኑ እዚ ክርድአኩም ክኽእል ኣለዎ። ብሙሉእ የብለካን። ኣብዚ ንዓይ ቢተወደድ ዝበሃል ቆልዓ ኣለኒ። ታሪኽ ናይ ዓዱ፣ ታሪኽ ናይ ኣቦሃቱ፣ ታሪኽ ናይ ኣቦሓጎሃቱ ዳመሃርኩ፣ ምሽ እዞም ታሪኽ ናትኩም ማለት፣ ታሪኽ ናትኩም ኣይኮንኩም ዝብለካ ኣለኹ። ናይ ኣቦሃቱ የብለካ ዘለኹ። ናይ ኣቦሓጎታቱ የብለካ ዘለኹ። ታሪኽ ተበልኩኻ ከዓ ንሳሓል ከይትወስዶ ንወደይ። ከምኡ ከይመስለኩም ማለት እዩ። ንሳሓል ገለ ኣይወስዶን እየ። ናብ ዝቐተሎ ሕረዶ ገለ መለ ናብኡ ኣይቀትለን እየ፣ ግን ኣይወስዶን እየ። ንወደይ ግን ኣምሂረ እንታይ ዓይነት ሃገር ከም ዘላቶ፣ እንታይ ዓይነት ዋጋ ከም ዘለዎ፣ እንታይ ዓይነት ዋጋ ከም ተኸፍሎ፣ እንታይ ዓይነት ነዚ ኩሉ ሓሊፍና ኣብዚ ከም መፂና ከም ዘለና ክምህሮ እየ። ወደይ ክኣትዋ እዩ። ኣነ እንተዘይኣትየ ኣይኮነን። እዛ ሃገር እዚኣ ንኢሳያስ ትቕይርዋ ናብ ዝኾነ ኢሳያስ ውልቀ ሰብ እዩ። ተጸኒሐ 2 ዓመት እዩ። ካብኡ ንኔ ይጸንሕን እዩ። ንሕና ክንቅይር ንሓስብ ዘለና ነቲ ናይ ሽፍታ ስነ ሓሳብ፣ ነቲ ናይ ሰሓላዊ ስነ ሓሳብ፣ ናይ ሸፋቱ ስነ ሓሳብ ንዑ ብሓጊጉና ኢና ክንቅይሮ ንሓስብ ዘለና። ክነግረካ ንኢሳያስ ጥራይ ኣይኮነን። ኢሳያስ እንታይ ይገብር ሰብ ንኢሳያስ? ኢሳያስ እኳ ከማይ ሰብ እዩ። ዋላ ሓንቲ ዋላ ኮፍ ኢሉ 100 ዓመት፣ 200 ዓመት ተገበረ ንዓይ ደሸግረኒ ኣይኮነን። ነቲ ኣብቲ ሃገር ዘመሓድሮ ዘሎ ሓሳብ፣ ቀታሊ ሓሳብ፣ ረሻኒ ሓሳብ፣ ሃገር ረማሲ ሓሳብ፣ ተጋዲሎም ደሞም ከፊሎም፣ ረሃጾም ከፊሎም ደምጽዎ ሃገር ኣብ ጉድጓድ ይእትዎም ዘሎ ሓሳብ ንዑ እየ ኣነ ክጉሕፎ ድሓስብ ዘለኹ። ምሽ እዚ ባንዴራ ገለ ትብሎ ዘለኻ እዚ ጨርቂ እዩ፣ ዋላ ሓንቲ ንዓይ ሚንግለስ ብዛዕባ እዚ ገለ ኣይዛረበካን እየ። ነዚ ሓሳብ እዚ ግን ክሳብ መጨረሻ ክንቃለሶ ኢና። ኣብ ደቅና፣ ኣብ ደቂ ደቅና ከዓ ከነስርጾ ኢና። ወዲ ደንበዛና ኣሎ ኣብዚ፣ ኩሎም ኣለዉ እዞም በርጌድ ንሓመዱ ኣብዚ፣ ምስ ወለዶ ኣብ ደቆም እዮም ከስርጽዎ። ክነግረካ፣ እዚ ክትርድኦ ዘለካ። ንሕና ናይ ኣቦታትና ኢና ወሲድና። ክርዳእኩም ድሕሪ ሃልዩ ቃልሲ ናይ ኣቦኡ እዩ ድወስድ። ሰብ ናይ ኣቦኡ እዩ ድወስድ። ሓደ ፍጡር ናይ ኣቦኡ ድወስድ። ኣቦኡ ከዳዕ እንድሕር ኮይኑ፣ በቃ ህዝቡ እንዳሞተ፣ ህዝቡ እንዳተቐትለ፣ ህዝቡ እንዳተጨፍጨፈ ይኸድዕ። ዋላ ሓንቲ። ኣነ ናይ ኣቦ እየ ድወስድ። ወዲ ደንበዛ ኣብ ዘሎ በርጌድ ንሓመዱ ናይ ኣቦታቶም እዮም ድወስዱ። ዋላ ሓንቲ ካልእ የለን። ሕጂ ንኤርትራ፣ ንትግራይ ኣነ ኣብ ቅድሚ ኣምላኽ እየ ዝብለኩም ዘለኹ። እንድሕር ኣብ ወለዶ ተጸባጺብና፣ ንኩላኹም እዞም ኣብዚ ብዛዕባ ሃገር ገለ ትዛረቡ ዘለኹም ብዛዕባ ኤርትራ፣ ኩዒና ንመረብ ክንኩዕወኩም ኢና። ዘርእሰናይ ኣብዚ ክዛረብ ጸንሐ ሲ ብዛዕባ ትግራይ፣ ትግራይ ንሱ ንዑ ቀርቡ ካብ ንዓይ። ንዑ ይቐርቡ። በቃ ተወሊድሉ ኣብ ሓጎታቱ ደለዎ በቃ ዳሽማ ንጉስ ዶ ዋላ ዳ ገለ ዝበሃሉ ንዑ ይቐርብዎ። ንዓይ ዋላ ሓንቲ ይቀርቡኒ እዮም። ሕጂ ብዛዕባ ኤርትራ ንዓይ ክዛረበኒ ዋላ ሓንቲ መትኒ እዩ ዘይብሉ። ሕጂ እዞም ኣብዚ ዘለኹም በርጌድ ንሓመዱ ክነግረኩም፣ ክትተብዑ እዩ ዘለኩም። ክትተብዑ በቃ ብኸምዚ ክደሃሉ የብልኩም። ንስኻትኩም ናይ ኣቦታትኩም እዮም ወሲድኩም። ኣቦታትኩም ጀጋኑ እዮም። ኣቦታትኩም ኣይግዝኡን እዮም። ሰብ ከዓ ናይ ኣቦኡ ድወስድ። ከዳዕ ድሕር ኮይኑ ወዱ ከዳዕ እዩ ድወልድ። ካልእ ዋላ ሓደ የለን። ይኸድዕ ማለት እዩ። ካልኣይ ዘርእሰናይ እንታይ ክብል ጸኒሑ መሲልካ ክኸዳዕ ማለት እዩ። ብዛዕባ በርጌድ ንሓመዱ 6 ወርሒ በርጌድ ንሓመዱ ዋላ ሓንቲ ዋላ ሓንቲ ከይመስለካ ኣብ ጀርመን ምጻእ ኢኻ። ተፈላለዮም ኢልካ እሞ ኣብ ጀርመን ምጻእ ኢኻ፣ ሓቢርና ክንርእየካ ኢና ማለት እዩ። እዚ ከይመስለካ በርጌድ ንሓመዱ ዝተፈላለየ ከይመስለካ ክነግረካ። ከይትሓስቦ ኢኻ እዚ። ንጸላእቲ እዚ ከይትሓስቦ ኢኻ። ንሕና ናይ ሓሳብ ሃገር ክንገብር ኢና ንፈጥር ዘለና። ናይ ሓሳብ ሃገር ክንገብር ኢና ንጓየ ዘለና። ሰብ ከዓ ሓሳቡ ክዘርእ፣ ናይ ሓሳብ ፍልልይ ክህሉ ንቡር ኮይኑ ኢና ንሕና ንቃለስ ዘለና። በቃ ኣነ ናይ ሓሳብ ፍልልይ ክህልወኒ ምስ መቃልሰይ ብጣዕሚ እየ ኣነ ድሕበን። በቃ ሃገር ብሓሳብ እያ ትህነጽ። ሃገር ብስምዒት ኣይትህነጽን እያ። ሃገር ስለ ዝበልካ ገለ ኣይኮነን። እዞም ሸፋቱ ግን ንሕና ክንርድኣኩም ንኢሳያስ ዝቃለስ ዘለና ከይመስለኩም። ነቲ ስነ ሓሳብ ናይ ሳሕል፣ ነቲ ስነ ሓሳብ ቀታሊ፣ ነቲ ስነ ሓሳብ ምስኡ ዝተጋደሉ ዝቐትል፣ ዝርሽን፣ ዝኣስር ንዑ ኢና ንቃለሶ ዘለና። ንኻልእ ንቃለስ ዘለና ከይመስለካ። ኣነ እስኻ እንታይ ይፈልጠካ ንዓኻ ቃለሰካ? ኣነ እንታይ ህግደፍ ኮንካ? ኣነ ነቲ ሓሳብካ ድቃለሶ እምበር ንዓኻ እንታይ ቃለሰካ? ምሳይ ኣብ ተጓሒፍካ ዘለኻ። ዋላ ሓንቲ ስኻ እኳ ኣብዚ በቃ ሬንት ወፂኻ ትኸውን ወይ ከዓ ዝኾነ ነገር ናይ ሶሻል ትኽፈል ትኸውን፣ በቃ ዋላ ሓንቲ። ሕጂ ንሕና ንቃለሶ ነቲ ሽፍታ ስርዓት ኢና፣ ነቲ ሓሳብ ኢና ንቃለሶ ዘለና። ንኸዳዓት ግን ንሕና ግዜ ንህብልና። እዞም በርጌድ ንሓመዱ ግን ንሕና ናይ ኣቦታትና ኢና ንወስድ። ክርድኣኩም እዞም ኩሎም ተቃለሲ። ኦኬ፣ ፅና ሓንቲ ሰከንዲ፣ ሓንቲ ሰከንዲ። ጠቕልላ እያ። ንሕና በርጌድ ንሓመዱ ናይ ኣቦታትና ኢና ንወስድ። ሰብ ናይ ኣቡኡ ይወስድ። ኣቡኡ ይቃለስ፣ እሱ ከዓ ይቃለስ። ኣቡኡ ይኸድዕ፣ እሱ ይኸድዕ። ተወዲኣ። ንስኻትኩም ጀጋኑ ኢኹም። እዞም መንእሰያት በርጌድ ንሓመዱ ብኸምዚ ከይትደኑ፣ ብእልፊ ከዳዓት ተዛሪቦም ኢልኩም ከይትደኑ፣ በርቲዕኹም ፈንጢስኩም ክትወፁ ጥራይ ዘለኩም ነገረካ። በዓል ዘርእሰናይ ኣብዚ ዋላ ሓንቲ እዚ ብዛዕባ በርጌድ ንበዓል ዘማች እግሩ ምስ ባምቡሉ ኣብ ስዊዝ ዝጓሓፍ እዮም። በዓል ዘርእሰናይ ብዛዕባ በርጌድ ንሓመዱ ዋላ ሓንቲ ክዛረብ ኣይክእልን። ጠቕላ ወዳ እያ። ጉድ ዝበሃል ዳበለ ክሳይ ዝገብር ዝነበረ ዘርእሰናይ ማለት እዩ። ሕጂ ንድኾነ ሰብ ክምህር ኣይክእልን እዩ ብዛዕባ በርጌድ ንሓመዱ። ንሕና በርጌድ ንሓመዱ ኢና። እዚ ናይ ጀርመን ከዓ መዓጣኹም ክትሓሩ ኢኹም ክነገረኩም። መዓጣኹም ክትሓሩ ኢኹም። ኣብ ሓደ ክንመፅእ ኢና። ፈቲኹም ፀሊእኹም እዚ ከይትሓስቡ ኢኹም። Thank you። ኦኬ፣ ሕጂ ወዲ መንፈራ፣ ወዲ እስሓ፣ ወዲ መንፈራ ወይ እስሓ ትዛረብ ወይ ሰርሰናይ ግርማይ፣ ሓደ ኣብ ክልቲኦም። ንዓይ ሃበኒ፣ ኣብኣ ከለኻ እንድሕሪ ፍቓደኛታት ወይ ኣቐድሞ ድሓን። ኖ፣ እሶም ክልቲኦም፣ ሓደ ኣብ ክልቲኹም ድሓን ንዓኻ ክበካ ኢና፣ ዓብዪ ሓውና ስለ ዝኾንካ። ኦኬ። ወዲ መንፈራ ኣብ ድሕሪኡ ዛረባ ስሓ ስቕ በል። ሕጂ እንታይ ክብል ጸኒሑ እዚ ሓውና፣ ወዲ ሰልየ ማለት እዩ፣ ካብ ዓቕሊ ጽበት እዩ ዝዛረብ ጸኒሑ። ወደይሲ ቢተወደድ ዝበሃል ኣለኒ፣ ንሳሕል ግን ክኸይድ ኣይደልን እየ፣ ገለ መለታት ዘረባ ብል ጸኒሑ ነው። ቢተወደድ ናይ ሳሕል እዩ፣ ናይ ሰብ ሳሕል እዩ፣ ናጽነት ዝተቓለሰ ናጽነት ዘምጸ እዩ። ቢተወደድ ዝኣክል ሽም ወሲድካ ሳሕል ወዲ ሳሕል ክትዝክር እንተዘይደሊኻ ጥረ ምረ ምሕላም ከም ደርሆ እዩ። ሕጂ እዚ ትሓስቦ ኣለካ ወዲ ሰልየ ዓርከይ። እንታይ ክንፈልጥ ኣለና? ምፍላጥ ኣብ ስነ ሓሳብ ምዝራብ ጽቡቕ እዩ። ስቕ ኢልካ በለስ በሊዕኻ ሓንሳብ ኣብ መንጎ ይትእተውና ስኢልና ንሰምዕ ጸኒሕና። ፂፂ ኣይትበሉ። ቪድዮ ብለካ ኣሎ፣ ቪድዮ። ቪድዮ ክፈቶ በሉ ነዚ ከዳዕ ኣብርሃም ዓርከይ። ድሓር ኣነ ከፊተ እንደ ጸኒሐ ጸገም የብሉን። ኣነ ኩሉ ግዜ እየ ዝኸፍት። ብዘይ ቪድዮ ሓንሳብ ኣብ መንጎ ይትእተወና። ሪስፔክት ግበር። ኣብ ኩሉ ሰብ ሓደ ሰብ ስራሕ ኣብርሃም ሓወይ። ሚተእትዎም። ዝኾነ ሰብ ኣይዛረብ። ሚጥቶ ወዲ ደንበዛን ብሓድሽ ክበካ ሓሙሽተ ሚትባ፣ ሚትባ ወዲ ደንበዛን። ስቕ ኢልና እኮ ንሰምዕ ጸኒሕና። እንድሕሪ ክትሰምዑ ዘይትኽእሉ ኮይንኩም በለስ ዓርበ ረቡዕ ወይ በለስ ጸንዓ ደገለ ከም ዝበላዕኩም ተወጢጥኩም ክትውጠጡ እንዳበለኩም ትዛረቡ እንድሕሪ ኮይንኩም። ብሰገነይቲ ከይትመጽእ ኣታ ከዳዕ። ኣታ ስቕ በል። ወይ ኣውርዶም። ምሽ ስቕ ኢልና ጸረፈና፣ ገለ መለ ስቕ ኢልና ጸኒሕና። ንሕና ስቕ ኢሉ እንደይ ዘሎን ዘየለን ዝረብ ነይሩ። ይብል ጸኒሑ፣ ከዳዕ ይብል፣ ገለ ይብል፣ ንዘውራጅ ይብል። ስቕ ኢለ ሰሚዐዮ ኣነ። ስለምንታይ? ኣነ ብሓሳብ እየ ዝዛረብ። ሓሳባት ኣለኒ፣ መልሲ ኣለኒ። ስቕ ኢልኩም ስምዑ። እንድሕሪ ጭቕጭቕ ዝብለኩም ኮይኑ ኸዓ ንዘረባ ዘይተጻወርኩምስ ብርዶም እዩ እዞም ምንጓቱ ዘለዉ። ኢሳያስ ዝኣክል ከተውድቑ፣ እንታይ ዝኾነ እዋን ኢና በጺሕና። ብዝኾነ፣ ወድኻ ቢተወደድ ኢልካ ሳሕል ትጸልእ እንድሕሪ ኮይንካ፣ ቢተወደድ ናይ ሳሕል ጅግና እዩ። ወድኻ ቢተወደድ ኣውፂእኻ ሰብ ሳሕል ትጸልእ ተኾይንካ፣ ቢተወደድ ሳሕል ስሒላ ዘምጽኣቶ ናጽነት ዘምጽአ ጅግና እዩ። እዚ ክትፈልጥ ኣለካ። ምስ ከዳዓት ኣይንኸይድን እንተኢልካ ኸዓ፣ ኣብ ብርጌድ ንሓመዱ ዘለዉ ክንደይ ደቂ ቀኝ ሰብ ዝቐተሉ፣ ክንደይ ደቂ ወደ ገባ ደቂ ከዳዓት ኣኪብካ ትኸይድ ዘለኻ ኢኻ። ከዳዕ መኸዳዕ ኣይትበል። ኣነ ትማሊ ንኤርትራ ኩሉ ወራራት ዘምኮንኩ፣ ሕጂ እውን ንሃገረይ ዝቃለስ ዘለኹ እየ። ናይ ዘማች ማዘማች ፈለጥተ ይፈልጦኒ፣ ዘይትፈልጦ ኣይትዛረብ። ሰብ ከዳዕ ትብል፣ ከዳዕ ንስኻ ኢኻ ምስ ከዳዓት ትኸይድ ዘለኻ። ፍትሒ ከነምጽእ ኢና ትብል፣ ኪድ ውረድ። መፋርቕ ወርሒ 1 2024 ጥሪ ክንወርድ ኢና ትብል ነርካ፣ ዘይትወርድ። ኣብ እንዳ ማትካ በላሶ ኮንካ ዑዕ ኣይትበል። ብቕልጽማ ዘምጽኣቶ ናጽነት መንእሰይ ኤርትራ፣ ኣብዚ መጺኻ ኣብ እንዳ ማትካ በላሶ ገዛ ክራይ እንዳተኻረኻ ጣጣጥ ኣይትበል። ቲንታ ጌርካ፣ ጀልገግ ጌርካ፣ ዓፈፈፍ ኣይትበል። ኪድ፣ ሰብኣይ ዲኻ? ኪድ መሬት ቀዲድካ ፍትሒ ምጽእ። ሽዑ ብኡ ክንሓልፈካ ዲና? ብጸሎት ዲና ኣብዚ ኮይና ክንክልክለካ? ትርኢ፣ ኪድ ውረድ። ኣብዚ መጺኻ ኣብ እንዳ ማትካ በላሶ ዓዘፍዘፍ ኣይትበል። መንእሰይ ኢኻ። ክትኣርግ ኢኻ ጽባሕ። ወዲ ሰብ ዕድመ እንዳወሰኸ እምበር ዕድመ እናቐነሰ ኣይከይድን እዩ። ጥኒን ኣይትበል ኣብ እንዳ ማትካ በላሶ ኮይንካ። ንሕና ትማሊ ተዋጊእና፣ ሕጂ እውን ንዓኻ ዝኸውን ዓቕሚ ኣለና፣ ንሓይልታት ምክልኻል ኤርትራ መንደላይ ኣይንኸፍተሉን ኢና ቦታ። ንሕና ኢና ክንገጥመካ ኢልናካ ኢና ቅድሚ ሕጂ። ከዳዓት መኸዳዓት ግን እልፊ ደቂ ከዳዓት፣ ደቂ ቀኝ፣ ትማሊ ህዝቢ ኤርትራ ተሳቕዩ ዝነበርኩም፣ ደቆም ደቂ ደቆም ፈሪኹም፣ ሕነ ክትፈድዩ ትቃለሱ ዘለኹም ኢኹም። ፍትሒ፣ ናጽነት ዶ፣ መሰል ዶ፣ ዲሞክራሲ ዶ፣ ኣደ ኤርትራ ተጨኒቓ ዶ፣ ህዝብና ተጨኒቑ ዶ፣ ልቺ ይብላን ዶ፣ ማይ የብላን ዶ ይትበሉ። ልቺ እንተሎ ቆሪጽካ ክሸጦ ትቃለስ ዘለኻ፣ ማይ እንተሎ ጨንጉዕኻ ክሸጦ ትቃለስ ዘለኻ እምበር፣ ፍትሒ ከተምጽእ ኣይኮንካን። ፍትሒ ከተምጽእ እንተትደሊ፣ ኣብ ኣዳራሽ እንዳማትካ ጸብሒ ዶ መጋረጃ ዶ ክትሰርቕ ኣይምወዓልካን። ንስርቂ ዝተኣከብካ እኽብካብ እምበር፣ ንፍትሒ ዝተኣከብካ እኽብካብ ኣይኮንካን። ንመን ከተደናግሩ ኢኹም? ትማሊ መራሕትኹም ንስኹም እኳ እንተዘይበልና መን ክመቕለኩም? መራሕትኹም ምጽወታ ናይ ትግራይ እናተቐበሉ ስቲል ስጋብ ሕጂ ኮለል ዘብሉኹም ዘለዉ እዮም። ኮለል ኣይትበሉ። ተጠርኒፍና ኣይንበኣስን ኢና ዶ መንደፍ ዶ? ዘይብሰልዲ ኢኹም ተባኢስኩም። ኣየናይ ህግደፍ ኣትዩ ደባኢስኩም እዩ? ብሰልዲ ተባኢስኩም በውራጃ ዶ ብድሩዕ ዶ ብቢተወደድ ትኳሳተሩ ዘለኹም ንሶም ጀጋኑ ህዝባዊ ግንባር ናጽነት ዘምጽኡ እዮም። በብገበኖም ከኣ ተኣሲሮም ኣለዉ። መእሰሪኦም ምኽንያት ንሕና ኣይንፈልጥን። ተሓዝቲ መዝገብ ኣይነበርናን። ግን ብዛዕባኡ ክንዛረብ ኣይንደልን። ብዝተኣሰሩ ጀጋኑ ኣመኽኒኹም ንስርቂ ዝተዋፈርኩም፣ ንሶም ግን ንናጽነት እዮም ወፊሮም። ንመን ኢኹም ከተላግጽሉ? ቆልዓ ወሊድካ ቢተወደድ ትብሎ። ቢተወደድ ከማኻ ሰራቂ ጸብሒ ኣይኮነን። ቢተወደድ ከማኻ ኣብ እንዳማቱ ኣዳራሽ ዝዕንድር ኣይኮነን። ግንባር ብሬ ፈንጢሱ ዓሰብ ዝኣተወ ሰብኣይ እዩ። ድሕሪ ሽዑ ዘጋጠመ ኩነታት ከኣ ንመሳርሕቱ ምልከት። ኣብዚ መጺኹም ሎቕመጽመጽ ከተዛርቡና፣ ብረስፔክት ክንዛረብ ተደሊና እንተዛሪብኩምና፣ ንትኩሶ ጥይት ገንበር ጸላኢ በስዕ፣ ንዛረቦ መልሓስ ከኣ ኣምዑት ጸላኢ እዩ ዝበስዕ። እልፊ ደቂ ወደ ገባ፣ እልፊ ደቂ ቀኝ፣ እልፊ ምስ ህወሓት ዝወገንኩም፣ እልፊ ብምስራቕ ጸብሒ ዝተሃነጽኩም፣ እልፊ ብግብረ ሽበራ ዝሰልጠንኩም ህዝቢ ጠቕ ኣይተበሉ። ተኣኪብኩም ትገብርዎ ይብልኩም፣ ንስለ ኣመልኩም ተበቲንኩም ተፍርስዎ ድፋዕ የብልኩምን። ቀጠልያ ጨርቂ ተኸዲንኩም ዚጥ ዚጥ በሉ ጽርግያ እንዳማትኩም። ጀርመን እንተመጺኻ ትብለኒ፣ ጀርመን መጽየ እንዲ ቀዳማይ። ገዛኻ መጽየ እንዲ ኩሕኩሓካ። ዶስ ኣብ ገዛኻ ማይክሮፎን ተኺለ ክደርፍ ኢኻ ደሊኻ? ወይ ኣብ ኣፍካ ማይክሮፎን እቲ ሓዘለይ ኢለ ክደርፍ ደሊኻ? መጽየ ብጀርመን ሆርዳታ ዝበሃል መንእሰይ ተኣኪቡ ኣብኡ ጻዊተ ከይደ ዘይትመጽእ ኣብኡ። ዶስ ገዛኻ ኳሕኲሐ ሕድረኒ ክብለካ? ወይለከ። ሕጂ ስቕ ኢልክን ኣብ ቲክቶክ ኣናብስ ኣይትኹና። ስለዚ ኣደብ ጌርኩም ዝመንእሰይ ምስኪናይ ሓንቲ ነገር ዘይብሉ ሰላም ጌሩ ናብርኡ ክመርሕ ሰላም ኣግብርዎ። ወይ ከኣ መዓንጣ ኣላ ድያ? ንህለካ ነፋሪት ኣላ ትኸይድ። ሉፍታንዛ ጌርካ ዲኻ? መንገዲ ኣየር ኢትዮጵያ ጌርካ ዲኻ? ኢትዮጵያ ወሪድካ ፍትሒ ምጽእ። ኣብ እንዳማትካ በላሶ ኮንካ ሓንሳብ ኣላ፣ ሓንሳብ፣ ሓንሳብ። ወዲ ደንበዛ። ሰርተና ግርማይ። ፍትሒ ከተምጽእ ንእስነትካ ተጠቐመሉ፣ ብርክኻ ከይደኸመ ተጠቐመሉ፣ ሕጊ ተፈጥሮ ከየርከበልካ ተጠቐመሉ። ኪድ ውረድ እሞ ክንወርድ ዲና ኣይንወርድን ከኣ ድሕሪኡ ንሕና ትርእየና። ኣብዚ መጺኹም ግን ቆልዓ ሰበይቲ ጭጭጭ ኣይትበሉ። ኣንጭዋ ከም ዝኣተወተን ደርሁ ጺጽ ኣይትበሉ። ኪዱ ውረዱ። እንታይ ኢኹም ክንድዚ ኣፈራራሕ? ውረዱ ተባሂሎም ኣይወረዱን እቶም ሓለፍቲ። ኣው፣ ክንቀትል ኢና፣ ክንሓርድ ኢና፣ ንኽሶ ክንዘብጦ ኢና። እዚ እዩ ወረ። ኣለዉ፣ ገለ ትምህርቲ ወብፅሖም ኣለና፣ ተናጋርተን ገለ ኢሎም። ስለዚ ረስፔክት ጌርኩም ተዘይዛሪብኩም፣ ኣነ መልሲ ይህብን እየ። ኣብታ ሪጋይ ግን መልሲ ክህብ እየ። ድላይኩም ተዛረቡ፣ ከዳዕ በሉ፣ ሸዳዕ። ፈጣካ ኢና ንዓኻ ሰረሰናይ። ኣብ መንጎ ኣትውና ኣለኹም፣ ኣነ ኣብ መንጎ ኣትው እየ ግን። ኣብ መንጎ ኣትወኩም ዝረብ ክኽልኣኩም እየ። ኣብርሃም ሱቕ በሉ፣ ንተኸባበር፣ ኩላትና ንተኸባበር። ተዛረበኒ የለኸና። ሓንሳብ ሕጂ ወዲ ሃገራዊ ተቃዋማይ ብድሕሪኡ።